ብሓባር ኮይንና ምስራሕ ኢና ንብል ዘለና እምበሪ ኩላትና ኣብ ሓደ ውድብ ንጨፍለቕ ማለት ኣይኮነን። ኩሉ ሰብ ክሳብ ናይ ሓባር ረብሓ ርእዩ እንዳተጠራነፈ ዝኸይድ፣ መሰሉ ናይ ምውዳብን ናይ ምዝራብን ክንሕልወሉ፣ it's part of the project በሃላይ። ካብኡ ሃዲምና ክንከይድ ኣይንኽእል ኢና። ሶሪ ቁሩብ ኣንዊሐልኩም ይኸውን፣ ግን ሬሌቫንት ኢንፎርሜሽን ይመስለኒ። ግን እቲ መሪሕነት ሲ ኣብ ምፍጣሩ ኩላትና ናትና ግደ ኣለና። ኣነ ብፍላይ ገለገለ ሰባት ኣለዉ ናይ ብሓቂ ክመርሑ ዝኽእሉ፣ ነዚኦም ከነዕብዮም፣ ንቕድሚት ክንደፍኦም ኢና ክንፅዕር ዘለና። ክንቀትሎም፣ ከነሸቑርሮም እንድሕር ኮይኑ ስራሕና ግን፣ እታ ሰውራ ኣድሚዓትና ዝተባህለላ ነገር ንቕፅል ኣለና ንሕና ከማን። ስለዚ በቲ ዝሓለፈ ተመክሮ ናይ ቃልሲ እሞ ኣብዚ ከም ዘለናዮ ምውዳቕና መዐቀኒና ክኸውን የብሉን። ካብቲ ጌጋ ክንመሃር ኣለና ዶ? እወ፣ ግን ብኡ ተኣሲርና ክንከይድ ኣለና ማለት ኣይኮነን። እሱ ፍሉይ ንዕኡ ዝፈጠሮ ተመክሮ ኣሎ። ብኡ ኢና ክንርድኦ ዘለና። ንዓና ግን እሳ ጥራሕ እያ እታ መገዲ እሞ ነዚኣ ከዓ ከነልግሳ ኣለና፣ ክንቃወማ ኣለና እንዳበልና ኣብ ዘየድሊ ጌጋታት ክንወድቕ ፅቡቅ ኣይኮነን። Thank you. Next፣ ሳምሶን ኢድካ ሓፍ ኣቢልካ ኣለካ መስለኒ። ወይ ኣቢለ ኣለኹ። ክቕፅል? Yeah, yeah, go ahead. ኦኬ። ካብታ ዋና ርእስቲ ከይወፃኹ፣ ይስማዕ ኣለኹ ምሽ? ካብታ ዋና ርእስቲ ከይወፃኹ፣ ካብቲኣ ናይ ስለምንታይ ናብ ሓባር ክንሰርሕ ዘይንኽእል፣ ምስኡ ቀፂሉ እቲ ናይ ውደባን ናይ መሪሕነትን ገለ ብዙሕ ኣርእስትታት ተላዒሉ። ሓንቲ ከም ኤግዛምፕል ገይረ ከቕርብ ይፈቐደለይ። ኣብዚ ዝሓለፈ ዓመታት ኣብ ውድባት፣ ፖለቲካዊ ውድባት፣ ሲቪካዊ ማሕበራት፣ ግራስሩትስ ናይ ህዝቢ ምልዕዓላት ገለመለ ምንቅስቃሳት ነይሩ። ኣጋጣሚ ኣነ ኣብቲ ናይ ፖለቲካዊ ውድባት መሪፀ ማለት እዩ። ኣብቲ ብተጋዳላይ ኣድሓኖም ገብረማርያም ዝምራሕ ዝነበረ፣ ኣብ ጉባኤ ኣዋሳ ዝኣተወ ናይ ውድባት ሓድነት ኪዳን፣ ኤርትራዊ ዴሞክራሲያዊ ኪዳን፣ እሱ እዩ ከዕውተና ዝኽእል ዝብል እምነት ስለ ዝነበረኒ ኣብ ከባቢ 2005 6 ኣብኡ ተወዲበ ማለት እዩ። ክሳብ ናብ ኣዋሳ ጉባኤ ከይደ ካልእ ካልእ ማለት እዩ ብዙሕ። ሕጂ ህዝባዊ ምንቅስቃስ ዝበሃል ምልዕዓላት ተበጊሱ። ብሓደ እዋን ፅቡቅ እዩ ክብገስ። ምስ ተበገሰ ግን ኣንፃር ውድባት ኮይኑ፣ ንውድባት፣ እዚ ውዳቤ እዩ ንኤርትራ፣ እዚ ውድባት እየን ከም ዝገብርኦ ዘለዋ ኢልካ ኣብ ህዝቢ ጎስጓስ እንዳገበርካ፣ ዋላ ኣብዚ ዝቕመጡ ዋሽንግተን ዲሲ ማለት እዩ፣ ኣዝዩ ኣዕናዊ ዝኾነ ምንቅስቃስ ተኻይዱ። ሕጂ ክትዕ ነይሩ ማለት እዩ። ንሕናቶም ናይ ውድባት ኣባላት ንበሃል ምስቶም ናይ ህዝባዊ ምልዕዓል ገለገለ ዝበሃሉ ክትዓት ነይሩ። እዚ ንካታዕ ንሕና፣ ኦኬ፣ ህዝቢ ክለዓዓል ኣለዎ፣ ፖለቲካ ዘይፈልጥ ህዝቢ ወይ ፖለቲካ፣ ደቀቕቲ ናይ ፖለቲካ ፕሮግራማት ዘየገድሶ ህዝቢ ፍትሒ ጥራሕ ዝብል ክውደብ ክኽእል ኣለዎ በቲ ግራስሩትስ በቲ ገለ። እቲ ፖለቲካ ዘገድሶ ከዓ ኖ፣ ኤርትራ እቲ ፍትሒ ኢልካ ምትሳእ ጥራሕ ዘይኮነ፣ እቲ ዘለና ፍልልያት ይኹን ገለ ገለ ንዕኡ ክንእርም እንተ ደኣ ኮይንና ፖለቲካዊ ፕሮግራማት ዘለዎ ውዳቤታት ክህሉ ኣለዎ ንብል ከዓ እዚ እውን ክህሉ ኣለዎ ዝብል ሓያል ክትዓት ኣብ መንጎና ይኸይድ ማለት እዩ። ኣኼባታት ክንገብር፣ ማሕበራት ናይቲ ከተማታት ከነቕውም ከለና ማለት እዩ። ሕጂ ንሕና ፖለቲካውያን ውድባት ዘለዎ፣ እዚ ሲቪካውያን ማሕበራት፣ እዚ ህዝባዊ ምልዕዓላት ግራስሩት ናይ ሓባር ተኣሽሙ ይቁም፣ ከምቲ ዳሕራይ ኣብ ኣዋሳ ዝገበርናዮ ማለት እዩ። ካብ ኩሉ ነዚ ከም ዝበልኮ ብትሪ ይቃወሞ። እቲ ምቅዋም ግን ኣይኮነን እቲ ፀገም ነይሩ። ኩሉ ግዜ ዘልዕሎ ነበርኩ ኣነ። ግርም ሕራይ ከምዚ ትብሉ ኣለኹም ንስኻትኩም፣ ንሕና ከምዚ ንብል፣ ናብ ህዝቢ ንቕረብ፣ ህዝቢ ይወስን። ንሕና ርእይቶታትና ነቕርበሉ ንህዝቢ፣ ንስኻትኩም ተቕርቡ። ኖ፣ ኣብዚ ብድምፂ ስዒርናኩም እንዲና፣ ሕጂ እቲ ከምዚ ፋሽን ከምዚ ተኣሽሙ እዩ ነይሩ ሽዑ። ነቲ ውድባት እውን ፅልኣት ገለ ስለ ዝነበሮ ኣብቲ ኣኼባ ዝመፅእ ኣንፃር እቲ ውድባት እዩ። ኣዝዩ ውሑድ እዩ ዝመፅእ ሰብ። ስለዚ ኣብዚ ብቁፅሪ ስዒርናኩም እንዲና ዝብል ዓብላሊ ናይ ዲክተተርሽፕ ዓንቲ ወይ ጠቐስክዎ ኣካይዳ ኣዕንይዎ ማለት እዩ። ነቲ ውዳቤ ውዒሉ ሓዲሩ ሓደ ሰብ ውድብ ኮይኑ ክንዲ 20ን ገለን ውድባት ወይ ገለ 1 ሚልዮን ውድባት ኮይኑ ማለት እዩ። ሓደ ተሲኡ ኣብ ፌስቡክ ድዩ ኣብ ገለ ባንዴራ ኣቃፅል፣ ሓደ ገለ ገብር፣ ነቲ ክትምልስ ነቲ ውዳቤ የለን፣ ንፁር ተኣሽሙ የለን፣ መትሓዚ ዘይብሉ መገዲ ተኸይዱ ማለት እዩ። ሕጂ እውን ናብኣ እየ ዝመፅእ ዘለኹ። እቲ ብሓባር ምስራሕን ገለን እቲ ዋና ዕንቅፋት ኣብ ፖለቲካ ኤርትራ ዘሎ ፍሉይ ሓሳባት ክንቅበል፣ ክንእንግድ፣ ክንምልስ፣ ብሲቪላዊ መገዲ ከየጠመቕና ኣስማት ብፍልስፍና ድዩ ብፖለቲካዊ ኣተሓሳስባ ድዩ ብገለ መሊስና ክንዕግብ ንህዝቢ ክንዕስል ኣይከኣልናን። እዚ ኣብ ናይ ስደት መንግስቲ ዝበሃል ከቑሙ ቅድሚ 3 4 ዓመት ምስ ሓሰቡ ኣብቲ ካብ ህዝቢ ሕቶ ምስ መፆም ስለምንታይ ከም ትገብሩ ኣለኹም ዝብል ኣብቲ ላይቭ ናይ ፌስቡክ ታሽሙ ህዝቢ ዓሰሎን ዝሓለፈ 20 ዓመት ዝደንበ ተቃውሞ እዩ። ሕጂ ክነዕስል ህዝቢ እንተ ደኣ ኮይኑ ብሓይሊ ዘይኮነ ወይ ከዓ ነቲ ተኣሽሙ ኣብ ዕፁው ኣኼባ ድምፂ ስዒርና ገል ኢልካ ዘይኮነ ፍሉይ ሓሳባት ብፍልስፍና ይኹን ብካልእ ኣተሓሳስባ ስዒርና ንህዝቢ እቲ ዝመረፆ ሓሳባት ክስለፍ ኣብኡ ክዓስል ዋላ እውን ንህግደፍ ብሓሳባት ክንስዕሮ ነቶም ዝድግፍዎ ድዮም ወይ ነቶም ኣፅቂጦም ኣይ ካብዚኦም ሃገር ዝብትንዋስ እሱ ሓይሽ ሒዝዋ ኣሎ ንዝብሉ ድዮም ክንገብር ክንክእል ኣለና። ስለዚ ወሳኒ ንሱ እዩ። ሓሳባት ኣይንፀዋወርን ኢና። ንኣብነት ሓንቲ ወይ ዘለዓልክዎ ነይሩ እግረ መገዲ የልዒለ ኣነ መደገፍታ እንዳበልኩ ነቲ ናይ ህግደፍ ኣብ 2020 ታሽሙ እሱ ምስቲ ካልእ ኣይፃረርን እዩ። ህግደፍ ኢለ ሓንቲ ኤርትራ ገይሩ ምስ ኢትዮጵያ ድያ ክሕውሳ ዞባዊ ታሽሙ ድዩ ክገብራ እዩ ዝደሊ። እዚ ናይ ምፍንጫል ኣይደልን። ዋላ እቶም ፀላእቲ ወያነ እውን ከምኡ እዮም ዝብልዎ። ናይ ብሄራዊ ድግፍን ነይሩ ከም ሕጂ እዚ ማለት ግን ነዛ ዕላማ እዚኣ ንምውቃዕ ነታ ሃገር ኣይዕንዋን ኣሎ ማለት ኣይኮነን። ኣብታ ሓደገኛ ዝኾነት ግን ንኣብነት ብምርጫ ናተይ ሃገር ተተበቲና መትሓዚ ይብላን። ጭቆና፣ ዓመፅ፣ ምዕናው ገለ መለ ክትዕርዮ ትኽእል ኢኻ። ሃገር ብብሄር ገለ መለ ታሽሙ ምስ በታተንካያ ኣብ ደንበ ተቃውሞ ዝነበረ ኣዝዩ ሓደገኛ ነገራት ነይሩ። ዓረባውነት ነይሩ፣ ትግራይ ትግርኛ ካልእ እዚታት ርእይቶይ ኣክቹዋሊ እሱ ስዒሩ ደንበ ተቃውሞ ኣብ ምህናፅ ሃገር እዩ ነይሩ ደንበ ተቃውሞ ዝብል ርእይቶ ኣለኒ። ኢንፋክት ሕጂ ኣብ ፅቡቅ መድረክ ኣሎ ዝብል ርእይቶ እዩ ዘለኒ። ብዝኾነ እንታይ እየ ዝብል ዘለኹ ካብ ከምኡ ግን ጭቆና ይሓይሽ። ኣትሊስት እታ ሃገር እንድሕር ኣላ ክትስዕሮ ትኽእል ኢኻ ንጭቆና። ህዝቢ ከም ህዝቢ እንድሕር ተፈላሊኻ እዚ ዓፈር እዩ፣ እዚ ትግርኛ እዩ፣ እዚ ክስቶ እዩ እንድሕር በፂሕካ ግን መምለሲ ይብሉን። ብዙሕ ምሳሌታት እውን ኣሎ። ብዙሕ ምምሳል እውን ኣነ ናይ ደገ ኣገዳሲ ይኮነን እየ ዝብል ክሳብ ፍልስፍናዊ ተኣሽሙ ክሳብ ዘይሃለዎ እቲ ትርጉም ሃገራት ነንበይኑ ተመክሮታት። ስለዚ እቲ ቀንዲ ነገር ሕጂ እውን ናይ ካልእ ድምፂ ምስማዕ፣ ፍሉይ ርእይቶታት ምስማዕ፣ ዋላ ዝንቕንቐና እንተኾነ ነቲ ናትና ርእይቶታት ሓደ ሓደ እዋን ዋላ ዝንቕንቐና ትብዓት ኣብኡ እዩ። ህግደፍ ከይበሃል፣ ክስቶ ከይበሃል፣ ገለመለ ኢልካ እዚ እዩ እቲ ዝኸፍአ ገበን ኣብ ልዕሊ ኤርትራ ዝካየድ። ፍርሒ ህግደፍ ከይመስል ወያነ ከይመስል እምነታትካ ብንፁር ክሳብ ዘቕረብካ ዘፍርሕ የብልካ። ትግራይ ኣሕዋትና እዮም ምባል ንኣብነት ኣነ ከምኡ ብል ዋላ ምስ ወያነ እዚ ኩሉ ፅልኢ እንዳሃለወኒ ክብትንዋ ሃገር ኤርትራ ቀሪቦም ነይሮም እዮም ዝብል 101 ኣብ ልዕሊ 100 እምነት ኣለኒ። ታሪክ ውድባትን ገለን ግን ትግራዎት ኣሕዋትና እዮም። ብታሪክን ብገለን ብማይግሬሽን ናይ ህዝብታት ካብቲ ዓዲ ናብቲ ዓዲ ከምኡ ዝብል እምነት ኣለ። ነዚ ደፊረ ይዛረቡ ኣይፈርሓሉን እየ። ነዚኣ እውን ዝፈርሑ ሰባት ኣለዉ። ህግደፍ ኣብ 2020 ተኸላኺሉ እዩ ካብ ምብትታን ንምባል ዝፈርሑ ኣለዉ። ዋላ ውሽጦም እውን ታሽሙና ካብ ከምዚ ዲክታተርሽፕ ወፂና ሓሳባት ብነፃ ምእንጋድ እንድሕር ዘይጀሚርና ለውጢ ክንገብር ኣይንኽእልን ኢና። ግን ከምቲ ዓንተ ወይ ዝበልክዎ ደንበ ተቃውሞ ይኹን ፖለቲካ ኤርትራ ኣብቲ ዝሓሸ ንኤርትራ ዋላ ንህግደፍ ንምብዳህ እውን ኣብቲ ዝሓሸ ደረጃ ኣሎ ዝብል እምነት ኣለኒ። የቐንየለይ። ዳዊት፣ ዳዊት። ሕራይ፣ ጸጋይ ትዛረብ ዘለኻ? ኖ፣ ኖ፣ ኣነስ ደየለኻ መሲልኒ እየ። ዕድል ኣለኹ፣ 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 ኣለኹ። ኣጥሚኹምን ኣለኹም ግን ኣለኹ። ኦኬ፣ ሳምሶን ወዲ ይመስለኒ። ኣነ ነው ግን እታ ሃገር ፋሕ ከይትብልሲ፣ ካብ ፋሕ ምባል ከድሕና ጭቆና ንግዚኡ ተቐቢልካ ምኻድ፣ ንምንታይ ጭቆና ፍታሕ ክርከበሉ ክእል እዩ ትበሃል። It's a little difficult to accept it. ኣነ ንምንታይ ከም ህዝቢ ሲ ኤርትራውያን ክንከውን መሪፅና ተቐቢልናዮ፣ ብሓባር ደሚና ኣብ ነፃነት በፂሕና እኒና። ሕጂ ብሓይሊ ናይ ወይ ስልጣን ናይ ሓደ ሰብ እንድሕር ኮይና እቲ ሃገር ብሓደ ጠጠው ኢላ ዘላ፣ I dare to say ዋላ ኣይትሃሉ። ኣነ ንምንታይ ቁም ነገር ክትገብር ኣይኮነትን እንድሕር ከምኡ ኮይኑ ትካይዳ። ኣነ I'm not wishing ፋሕ ምባል ናይ ኤርትራ፣ ግን እቲ ቦንዴጅ ኣብ ነንሕድሕድና ሲ ክሳብ ክንድኡ ፈርካሽ ጌርና ክንወስዶ ፅቡቅ ኣይኮነን። ሓቅኻ የብሉን በሃላይ ኣነ። እሱ እንተዝኸውን ዋላ ኣብ በረኻ ከለና እኮ ብዙሕ ፈተነታት ኣሕሊፍና ኢና። ዋላ ንኽንቃለስ ከማን ንቃለስ ከም ዝነበርና ብዙሕ ምስክራት ኣለዎ። ኣነ maybe እስማኤል might say something about it። ኣነ ጥራሕ ክንቃለስ ኣይኮንናን ኣብቲ ውድባት ነርና፣ ኣብቲ ውድባት ኮይንና ክንቃለስ ከማን ንቃለስ ነርና ኢና። ስለዚ እቲ ዝምድናታትና is not ተኣሽሙ ከምዚ ወያነ መፂኦም ክብትንዎ ዝኽእሉ ወይ ክፍንጥሑና ዝኽእሉ ጌርና እንወስዶ ነገር ኣይኮነን። ኣነ ምናልባት ንሳቶም እቲ ኣብ ውሽጦም ክሰርሕሉ ዝጀመሩ እዚ ናይ ክልላት ዶ ናይ ብሄራት ዶ ናይ ገለ ዶ ፖለቲካ ቁሩብ above their head ክኸይድ ነይሩ ዶ መስለኒ። ንኣብነት ሓደ ግዜ ስብሓት ነጋ ክዛረብ ከሎ እቲ ንሳቶም ኢንትሮዲስ ዝገበርዎ ሲስተም ኣብ ኢትዮጵያ ዋላ ኣብ ሙሉእ ኣፍሪቃስ ከምዚ ኤግዛምፕል ክኸውን ዝኽእል ብዙሓት ሃገራት ብዛዕባኡ ከም ዝቐንዓ ገለመለ ይዛረብ ነይሩ። ኣነ ሕጂ ኣብ ኢትዮጵያ እንታይ ይገብሩ ናቶም ጉዳይ እዩ። ኣነ ኣብ ኤርትራ እንታይ የዋፅኣና ዝጠፍኣና ሰባት ኣይኮናን በሃላይ እየ። ሕጂ ኣብቲ ምጉጅጃላት ዝዓሰሉ ወይ ከዓ ዝተቐበሉ ሸነኻት ነይሮም ዶ? እወ፣ ግን ሓድሽ ነገር ኣይኮነን። ዋላ ብረታዊ ቃልሲ እንዳተኻየደ ኩሉ ዓይነት ፍሪንጅ ርእይቶታት መፅእ ነይሩ እዩ። ብዙሕ ኣካትዓና ነይሩ፣ ባእሰና ነይሩ። ኣነ ግን ኣይተዓወተን። ኤርትራ ከም ሓንቲ ኤንቲቲ ሰርቫይቭ ገይራ። ስለዚ ኣቕሊልና ኣይንርኣዮ እቲ ቦንደጅ ኣብ መንጎ እቲ ኣህዛብ ናይ እቲ ኣብ መንጎ ህዝቢ ናይ ዝተፈላለያ ናሽናል ግሩፕስ ኣብ ኤርትራ ብቐሊል ክብተኽ ዝኽእል ነገር ኣይኮነን። ኣነ ስለዚ ብጭቆና ናይ ኢሳያስ ጥራሕ እንድሕር ኮይንና ብሓደ ዘለና ግን we have trouble በሃላይ እየ። ኣነ እስማኤል። Thank you, thank you, thank you. Well, እዚኣ ናይ ሳምሶን ክበሃል ዘሎ ክእል እንተልዩ ሲ ያሬት ሰብ ህዝቢ ኣኪቡ ህዝብን ሃገርን ብሓንሳብ ዝጭቁን እንተዝነብር ፅቡቅ ነይሩ። ግን ህዝቢ ፋሕ ዘብል I don't know ያኒ ብኸመይ ሚዛን እዩ እንታይ ክግበር ከም ዝኽእል። Anyway ኣነ ሲ ኢለይ ሓፍ ዘበልኩ ሕጂ ሲ ሓንቲ ናይ ታሪክ መኣረምታ ክህሉ ኣለዎ ኢለ ስለ ዝኣመንኩ እየ። ምክንያቱ ሓንቲ ወይ ሰሚዕና ነርና ሲ ሃሰስ ተባሂሉ ሲ ኣብ ደገ ተወዲቡስ ዓዲ ዝኣተወ ኣይረኸብናን ዝብል ዘረባ ሰሚዐ ነይረ። ዳሕራይ ሕጂ ከውን ተደጊማ እያ። ግን ዳዊት ብኣ ጀማሚርዋ ነይሩ፣ ግን እታ ኣነ ዝደለኽዋ ወይ ከዓ ክሕብራ ዝደለኹ ኣይኮን፣ ናብ ካልእ ከይዱ ዳዊት እያ። እሱ ከዓኒ እዚ ዝፈተሸ ኤርትራ ኣይፈተሸን። ነገዛእ ርእሱ ናቱ ታሪክ ነገዛእ ርእሱ እዚ ኣይፈተሾን። ካሊእ እዩ ፈቲሹ። ከመይ ገይሩ ታሽሙ ገይርካ ኣብኡ ኣብዚ ኮንክሉዥን እዚ በፂሑ ኣይፈልጥን። ምክንያቱ በዓል ኣነሲ ELN ወይ ከዓ ሓረካ ወይ ከዓ ኤርትራን ናሽናል ሙቭመንት ኣብ ደገ ብዝነበሩ ኤርትራውያን እዩ ተወጢኑ፣ ዳሕራይ ኣብ ውሽጢ ተቐባልነት ረኺቡ እዩ። ኣብ ሱዳን እዩ ተኮይኑ። ተጋድሎ ሓርነት ኤርትራ እውን እንተኾነት ኣብ ኣክቲቪስትስ ኣብ ከምዚ ንሕና ሕጂ ሓርኮትኮት ንብሎ ዘለና በቲ ዓቕሞምን በቲ ሬንጅ ሽዑ ግዜ ዝነበረ ኣብ ደገ ወይ ኣብ ግብፂ ዝንቀሳቐሱ ዝነበሩ ዘዕኸኽዎን እዩ ዝወሰንዎን እዩ። ንውሽጢ ኣትዩ ኣብ ውሽጢ ሰማዒ ረኺቡ እያ። ስለዚ እዚኣ ከመይ ኣምሊጣቶ ነዚ ሓውና ክፈልጥ ኣይከኣልኩን። ክእረም ዘለዎ እዩ። ወይ ከዓኒ ከምቲ በዓል ሰልፊ ነፃነት እዩ ዝብልዎ ዝነበሩ ሲ ሰልፊ 10 ዓመት ናይ ተጋድሎ ናይ ህዝቢ ኤርትራ ቃልሲ ሲ እንክንድቲ ታሽሙ ኣይነበሮን። ናይ ብሓቂ ቃልሲ ሲ ካብ ዓላ እዩ ጀሚሩ ዓይነት ዘረባ ምስኡ ክመሳሰል ዝኽእል እዩ። ማለት ሲ መጀመርያ ኣብዚታት ኢና ክንተዓረቕ ዘለና፣ ክንኣምን ኣለና። ክንኣምኖ ዘለና ኒውትራል ማይንድሰት ክህልወና ኣለዎ። ስለዚ እዚ ዘሮንግ ፐርሰፕሽን እዩ። እዚ ንውሽጢ ታሽሙ ዝኽእል ዋላ እውን ህዝባዊ ሓይልታት እውን እንተኾነት ኣብ መንጎ ዓማንን ኣብ መንጎ ዓደንን እያ ተመስሪታ። እቲ ክልተ ሸነኽ ቱ ሰርድ ናይ EPLF TPLF ዳሕራይ ህዝባዊ ግንባር ዝኾነ ወይ ከዓ እቲ ዝዓበየ ሸነኹ ህዝባዊ ግንባር ኮይኑ ዝተላዕለ እቲ ሓደ ሲሶ ጥራሕ እዩ ኣብ ዓላ ኮይኑ፣ ሰልፊ ነፃነት ጥራሕ እቲ ካልእ ላኪን ሓሳባትን ደገፍን ሓገዝን ውዳቤን እዚ ካብ መንጎ ዓማንን ካብ መንጎ ዓደንን እዩ ታሽሙ ገይሩ። ብዛዕባ ስወድሓ ዔላ ገለ መለታት ገለ ሰሚዕኹም ኣንቢብኩም ትኾኑ ማለት እዩ። ስለዚ እቲ ታሪክ ከማንሲ ብፅቡቁ ብቁሁ እንተንበብናዮ ፅቡቅ እዩ። ነዚኣ እየ ሪማይንድ ክገብር ደልየ። ምክንያቱ I don't want to go away with a wrong perception ወይ ከዓ ዘይበሰለ ሃፍ ትሩስ ሒዝና ክንከይድ ሲ ክንወፅእ ስለ ዘይደለኹ እየ። ህዝቢ ሰውራ ኤርትራ ካብ ዓዲ ቀይሕ ወይ ከዓ ካብ መንደፈራ ወይ ካብ ኣስመራ ኣይኮነን። ኣብ ኣስመራን ኣብ ዓዲ ቀይሕን ኣብ መንደፈራን ኣብ ኣቁርደትን ኣብ ከረን እዩ ሰማዒ እዝኒ ረኺቡ፣ ግን ሓሳባት ካብ ደገ ንውሽጢ ይኸይዱ። Thank you. Thank you, thank you, እስማዒል። All right. Okay. ተስፋይ፣ ተስፋይ ኢልካ ሓፍ ኣቢልካ ኣለኻ ዶ ሓቂ? እወ፣ ጸላም ኮይና ኣይትረአን እያ። ኦክያለኻ ኣይትሪኣን እያ። እዛ ኦክያለኻ ኣይትሪኣን እያ፣ እታ ዝባ። ሃሲሳ ኣላ እንደ። ኢደን ኢድካን ሓደ፣ ኢደን ኢድካን ሓደ እዩ ዝመስል። ሓፍ ድሕሪ ቢልናዮም ከዛ። ደፋር፣ ደፋር ኢድ ሓፍ ምባል ኣይትመስልን እያ። ቀጽል። ተስፋይ፣ ተስፋይ ዘይተጻዕድዋ ኢኻ፣ ኩላና ንሪኣ የለና። ኣብያትኒ እያ፣ ኣብያትኒ እያ፣ ሓቅኻትኩም ጽቡቕ ኣለኹም ደሓን። ኣብያትኒ ከም ገለ ክገብራ እየ መቸም። ኣነ ናይ ጸላም ኢድ ክመስለለይ ኢለ እየ፣ ግን ዝኾነ ቅይራ እየ ደሓን እየ። ኣነስ እንታይ ክብል ደልየ፣ ሓደ እቲ ናይ ውደባ፣ ብዘይ ውደባ ዝስራሕ ስርሓት ዋላ ሓደ ከም ዘየለ ዝርዱእ እዩ። ነዚ 1100 ግዜ ክንዛረበሉስ ስታታ ኣይኮነን። እቲ ኣወዳድባ ግን መራሒ ተሳኢኑ፣ ተመራሒ ተሳኢኑ ዝበሃል ኣዘራርባ ናይ ብሓቂ እንድሕር ኮይኑ፣ እቶም መራሕትን ኣለይትን ናይ ውድባት ዝበሃሉ ክመርሑ ከማን ድሌት ዘይብሎም እየ ክብል ደፍር፣ ኩሎም ኣይኮነን፣ ኩሎም ኣይኮነን። ዝተኣከበ ህዝቢ ብሓንሳብ ክመርሕዎ ዝኽእሉ ካብ ምሕዝነት ክሳብ ባይቶ ኣካይዳ ተዓዘቡ። መን ኣፍሪሶ ድሕር ኮይኑ እቶም መሪሕነት ዝበሃሉ እዮም። ኣነ ክመርሕ፣ ኣነ ክብል ተዘይኮይኑ ካልእ ኣይኮነን። ኣብዚኣ ግን ሓንቲ ነገር እስኪ ሕጂ ሓንሳብ፣ ሶሪ። ሕጂ እቲ ህዝቢ ግን ዋ ተራእዩ ኮይ ኣብ ዝኾነ ማዕበል ክበክ ክብል ከሎ ድኽመታት ናይ ውድባት ተራእዩ ሲቪክ ማሕበራት ኣብ ዝተለዓላ ድሕር ኮይኖም ሽዑ ኣለና ኢሎም ይለዓሉ እቶም መራሕቲ ናይ ውድባት ኣበይ ኣለዉ? መራሕቲ ናይ ውድባት ክበሃሉ ድሕር ኮይኖም ውድባት ምሽ ኣለዋ። ኣብዚ 2018 ብጥርኑፍ ይኹን ብብቱን ኣንጻር እዚ ኣጽናቲ ጉጅለ ዝጸሓፋ ደብዳቤ ዋላ ሓንቲ የለን። ኢሳያስ ታሪኽ ዝፈልጥ የለን ክብል ከሎ ዋላ ሓንቲ ውድብ እዛ ውድብ እዚኣ ጽሒፋ በሉኒ። ነዚ ዘይኮነ ድን ውድባት ናይ ይኣክል ግን ሆ ምስ በለ እዚ ተቃውሞታት ምስ ተላዓለ እቲ ህዝቢ ሆ ምስ በለ ንሕና እኮ ምስ ይኣክል ክንሰርሕ ድልዋት ኣለና፣ ክንዚ ውድባት ዶ ክንዚ ውድባት ዶ ኪዳን ኣሎ እንዳተባህለ ብዘረባ እምበር ብግብሪ ከይረኣየ ኣበለ ሕጂ ወያነ መስራሕ ከሊእና ብል ነይሩ። እንታይ ኮይኑ ለገ ዘይሰርሕ እዚኦቶም እዮም እቶም መራሕቲ። እዚኦም እኮ እቶም መራሕቲ ዝመርሑ ዝነበሩ ሰባት። ዝምራሕ ይውሓድ ይብዛሕ ሰብ ኣይስን ኣብቲ ዝመፀ ማዕበል ከማን መፂኦም ብጥርኑፍ በቃ ንሕና ፅላል ጌርና ኣለና ፅላል ኩኑ እንዳበለ ሰብ መፀዋዕታ ዝገብር። ስለዚ እዚታት ክረአ ዘለዎ ዝብል ማለት እዩ። ካልእ እዚ ሓውና ሳምሶን ሲ ዋ ጭኮና ናይ ኢሳያስ ሕሸና ዝብል I don't know እንድዒ ኣበይ ይነብር። ሶሪ ከምኡ ክብል ብድፍረት ከምዛ ዝበላ ኣነ ኢሳያስ ኤርትራ እኮ የላን። ድሕሪ ናፅነት ብቐረባ ክነገርኩም ኣነ ዝፈልጦ ኣብ ዓድና ማለት እዩ ኮተሊኽ እንተዋህዶ ኢልና ኣብ ታሪክ ተገይሩ ዘይፈልጥ ኮተሊኽ ዝሓረድዎ ኣይንበልዕን ኣብ ምባል ፍልልይ የብሎም። እስላምን ክርስትያንን ምትረፉ ነዚ እዚ መን ሽሙ ናይ ዞባ ደቡብ ኣመሓዳሪ ዝነበረ መን ስብሓት እዚ ኢፍረም ክርስቶስ ድዩ ዋላ ገለ ዝበሃል ዝነበረ እቶም ሕዝቢ ምስ ከሰሱ ነቶም ንዑ ዘለዓዓሉ ዝነበሩ ቀንዲ ዘለዓዓሉ ዝነበሩ ሓደ ቀሺ ነይሩ። ከዚዙ ናይ ይቕሬታ ደብዳቤ ፀሓፍ ተባሂሉ ክትእሰር ኢኻ ምስ በሎ እቶም ህዝቢ ሽማግለታት ገይሮም ንሕና ሓዊ ኣትዩልና ኣሎ ምስ በልዎ ካብዚኣ ንላዕሊ ክትከይድ ኣይትኽእል ኢኻ፣ ካብ ዓቕመይ ንላዕሊ እያ ኢሉ ማለት እዩ። ሕሰብ ናይ ዞባ ደቡብ ኣመሓዳሪ ዝኣክል ሰብ እዩ። ኣብ ግዜ እዚ ሓድነት ኤርትራ ሓልዩ ዘሎ ዝበሃል ኣብ መግዛእቲ ርእይዎ ዘይፈልጥ ግፍዕን በደልን ፋሕብትን ኣትይዎ ገዛውቲ ተዓፅዩ እንዳሃለወስ ከምዚኣ ትሕሸና እንድዒ I don't know። እሱ እዩ ከዓ እቲ ዕድለኛ ኢሳያስ ዝበልክዎ። ነዚ ኢሳያስ ዕድለኛ እዩ ዝበልክዎ ምክንያቱ እሱ ዓዲ ሃሎ ኣሎ፣ ሰክር ኣሎ፣ ፅለል ኣሎ። ሰባት ግን ነንሕዳ ባዕላ ገዛኣ ክተፍርስ ትውዕል ኣላ፣ ገዛኣ ክትዓፁ ትውዕል ኣላ። ደጋፊ ናይ ጉጅለ ህግደፍ ኮይኑ ገዝኡ ዘይተዓፅወ የለን። ገዛውቲ ሰሪሖም እኮ እዮም ንመቐበር ሬሳ ክኾነና ኢሎም ዝዛረቡ ዘለዉ ኣብዚ ምሳና ኣለዉ። ሕሰቡ ካብ ዝኸፍእ መርገም ኣሎ ድዩ? ሰብ ብሂወት ዘይነበሮ ጥሮታ ኮይኖም ኣብዚ ምሳና ኮለል ክብሉ ውዕሉ ኣለዉ። ስለዚ ነዚታት ክብል ደለ ካልእ ሓንቲ ነገር ከስምዕ ደለ ነረ ድሓን ዋላ ትትረፍ ኩልኩም ስለ ዝሰማዕናያ ኣብዚ ኸደ ኸይዱ ኸይዱ ኣብ በዓል ደቡብ ሱዳን ከይዱ ሲ ኣብዚ ደቡብ ሱዳን መፂና ዝረአናያ ዘለና ናይ ባንክታት ናይ ኢትዮጵያ ኣሎ ናይ ኩሎ ናይ ከምዚ ኣሎ ናይ ከምዚ ኣሎ። ዓድና ግን ጥዑም እዩ ገለ እዩ ኣይትበሉ። ኣብ ዓዲ ኤሌክትሪክ የለ ገለ የለ። መን ድዩ ክገብሮ ነይርዎ? ካብ ዓዶም ሰጒጉ እኮ እዩ ኣብኡ ኮይኖም ናይ ኤሌክትሪክ ሓይልን ናይ ካልእ ዓበይቲ ትካላትን ገይሮም ዘለዉ ነዚኦም ይብሎም ነይሩ። ንዑ ተው ዘይብሎም እዚስ ሃገር ከድሕን እዩ እዚስ ሃገር ይሕዘልና ኣሎ ክብል ዕድለኛ ኢሳያስ ግን ኮይኑሉ ኣሎ ማለት እዩ። ንክንጠፍእ ከዓ እዚ ንሰርሕ ኣለና። እዚኣ ክብል ደልየ እታ ብዛዕባ እቲ ናይ ውደባን እንታይ ፀገማትና ዝብል ብንፁር ኣነ ዝብሎ ዘለኹ ዝፈልጦ ብዙሕ ምተዛረብና ኣብዚ ሕጂ ኣብ ውድባት ኣብ ዝነበርናየን ውድባት ህዝባዊ ምንቅስቃስ ኣብ EPM ነርና። ዋ ስለምንታይ ፋሕ ኢሉ? ስለምንታይ ፋሕ ኢሉ? ወከልቲ ናይ ኪዳን ኮይኖም መፂኦም ሰላማዊ ሰልፊ ጌርና ኣብ ብራስልስ ምስ ናይ ኤውሮጳ ሕብረት ንክራኸቡ እኮ እዮም ምትእማን ዘይብሎም ኪዳን ወኪሎም ዝመፁ። ህዝቢ ንዑ እንዳበሎም ከሎ ኣብቲ ዝነበርኩ ውድብ እየ ኣነ ክሳብ ሕጂ ካብ ውደባ ኣይወፃእኹን ኣነ ርእሰይ ከም ርእሰይ። ምክንያቱ ንዘሎ ኣጉዶ ናብ ኣዳራሽ ንቐይሮ ተፃዊርካ ኢኻ ትሰርሕ ትብል ግን እንዳፍረሱ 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 ዕንኪል ኣቢሎምና ኣለዉ። ሕጂ መሪሕ ግደ ኣለዎ ክኣሊ ተጠርኒፍና ተሰማሚዕና መፂና ኣለና ዝብል መሪሕ ክሳብ ሕጂ የረኹን መራሕቲ ብጀካ ተባኢስና ወጉጅሎም ሒዞም በቂሎም ክኸዱ ስጋ ሕጂ ከዓ ከምኡ እዩ ዘሎ። ስለዚ ነዚ ክወፅእ ነዚ ክኸይድ ግን እንታይ ንግበር ኣለና? ዘረባ ጥራሕ ዘይኮነ ግብሪ ንግበሮ፣ እዚ ከዓ ንስርሓዮ። እንተዘይኮነ ግን ኢሳያስ ኣልጊሱስ ንዕኡ ተው ተባሂሉ እንተዝመፅእ መን መፀ? ኩላ ሸሻጣ ሒዛ ትመፅእ። ከም ዝበልክዎ ኢሳያስ ክልተ ህዝቢ ዝብል ታሪክ ኣይፈልጥን እዩ። ንዓምርሓና ንኢሳያስ ንኣብይ ናይ ትማሊ ቆልዓ ንዓምርሓና ክብል ከሎ ሲ እዘን ውድባት እዚኣ እንታይ ኮይነን እየን ዝዛረባ? ንሕና ኣነ ባይቶ ኣለኹ፣ ሸውዓተ ውድባት 10 ውድባት ኣለና ዝብላ ዘሎ ይደግሞ ዘለኹ ዘረባ። ይኣክል ዝተላዕለ ግን ሕጂ ከዓ ንብርጌድ ንሓመዱ ከዓ ርእሱ ርእሱ ቁርሶም የውዕሉ ኣለዉ። ብዙሓት እዮም፣ ውሑዳት ኣይኮኑን። ነዚ ንዝተላዕለ ሓይሊ ከተባብዕዎም ተገቦም፣ ንዑ ከዓ ስራሕ ተገቦም። ኣነ ነዚኣ ክውስኻ ነዚኣ ክብል ነቲ ናይ ጥርናፈን ናይ ውደባን ካልእ ነቲ ናይ ኢሳያስ ከዓ ሓድነት ዘይኮነሲ ዘይነበረ ከማን ብፍላይ ዝፈጥረሉ እኮ እዩ። ኣነ ለይ ወዲ። Thank you. ዳዊት ኣብዛ ናይ ክስተዶ። ሕራይ ሕራይ ኣፀል ፀጋይ። I think ሚስኮት ኮይና ከይትኸውን ኣብዛ ናይ እንታይ ክትብሎ ካብ ውሽጢ ንክስታይ ዝኣተወ የለን ትብል ዘረባ ከምኡ ማለትና ኣይኮን። ኣነ ንሱ እውን ከምኡ ማለቱ ኣይመስለኒ። ኣነ እውን ደጊመያ እንዴ ከምኡ ማለት ኣይኮንኩን። እንታይ ደኣ እንታይ ዝበሃል ኣሎ ኩሉ ግዜ ኣብዚ ክንቃለስ ከለና ካብዚ ከይድና ንዓዲ ንኺድ ዝብል ኣዘራርባታት ኣሎ ማለት ኩሉ እቲ ምንቅስቃስ ካብ ደገ ከይዱ እምበሪ ኩሎም እዞም መራሕቲ ኣፍሪቃ ደይ ካብ ደገ እዮም ኣትዮም። ዳርጋ ኦልሞስት ኩሎም እዞም ዌስት በሎም ገለ በሎም በዓል ንክሩማ በዓል ገለ ኩሎም ካብ ኤሮጳ እዮም ከይዶም። ንሱ ማለትና ኣይኮነን። ዋላ ከም ዝበሎ ከማን ሰውራ ኣብ ግብፂ ተጀሚሩ ድሓር ግን ግብፂ ይኮነን ካብ ግብፂ ይኮነን ሰራዊት መፅዩ ነቲ ውሽጢ ዘሎ እሚንካ እዩ እቲ ቃልሲ ተኻይዱ። ሕጂ ከምኡ ማለትና እዩ እምበሪ እንታይ ኢኻ ትብሎ እዚ ናይ ደገ ፅልዋ የብሉን ማለት ኣይኮነን። ሓሳብ ሲ ካብ ዝኾነ ክመፅእ ይኽእል እዩ። ካባና ጥራይ ዘይኮነ ካብ ካልእ ዓሌት እውን ክመፅእ ይኽእል እኮ ሓሳብ ደኣ ሓንቲ ፀገም ኣይኮነን። ነቲ ሓሳብ ግን ኢምፕሊመንት እንድሕር ጌርካ ኣብቲ ዓዲ እቲ ለውጥስ ካብቲ ዓዲ እዩ ማለትና እዩ እምበር ናይ ደገ ክስታይ የለን ማለት ኣይኮነን። ስለዚ ኣብ ሚስኮት ከይትኸውን ኢለ። ፅቡቅ። እዚኣ ኩሉ ግዜ ተዛርብ እንድያ እታ እቲ ለውጢ ኣብ ውሽጢ ዓዲ ክመፅእ ከም ዘለዎ ኣካታዒ ነገር ኣይኮነን። ኣነ most probably እቲ ኣብ ውሽጢ ዘሎ ማሕበራዊ ሓይልታት ክሳተፍ ተጀሚሩ ኣብቲ ቃልሲ ነቲ ቃልስና ብዝወሓደ ክሳራ ክነዕውቶ ንኽእለሉ ዕድላት ኣሎ። ግን እቲ ኳሊፋይ ዘይምግባር እዩ እቲ ፀገም ዘሎ። ከምዚ ኣብ ክልተ ምምቃሉ እቲ ቃልሲ ደገን ብውሽጥን ዝበሃል ነገር ዳሕራይ ከምዚ እቲ ደገ ዘሎ ሓንቲ ሮል ዘይብሉ ጌርካ ከተርኢ ናይ ምፍታን እዩ ድፅላእ ዘሎ እምበሪ ኣብኡ ክንፈላለ ንኽእል ኣይመስለንን። ፅቡቅ ጌርካ ኣብሪህካ ኣለኻ። Thank you. Alright. ገለ ፍርቂ ሰዓት ኣቢልና ንቅፅል ኢና። ሰለስተ ሰብ ኢዶም ሓፍ ኣቢሎም ኣለዉ። ዶክተር ሞጎስ ቀፅል። ኣለኻ ዶ ሞጎስ? Unmute yourself እንድሕር ትሰምዓኒ ኣለኻ። Alright, alright. ዶክተር ገብረ ቀፅል ክሳብ ሞጎስ ዝመፅእ። ኦኬ። ያ ያ የቐንየለይ። ኣለኹ ዳዊቶም። ሶሪ። ሕራይ ሕራይ ፅናሕ ገብረ ፅናሕ። ሕራይ ቀፅል ሞጎስ መፂኡ ከሎ ወድእ። ኦኬ ታንክ ዩ። ኦኬ ከነውሕን እየ። ኦኬ እቲ ዲስካሽን ፅቡቅ እንድዩ። ከምቲ ዓንተወይ ዝበልክዎ ግን ኣይ ቲንክ ናብቲ ወድዓዊ ገምጋም ክንምለስ ዘለና ኮይኑ ይስምዓኒ። ከምቲ ዓንተወይ ዝጠቀስክዎ እንታይ እዩ ማለት ኢን ሪፈረንስ ምስ ካልኦት ካብ ዲያስፖራ ዝግበር ዘሎ ቃልሲ እዚ ንሕና ጥራሕ ኣይኮንና ንገብሮ። ንኣብነት ምስ ሄይቲ ኣለዉ ተዛሪበ ከማን ገለገለ ዓዶም መስ ኮይና ኣላ። ተጠርኒፎም ንውሽጢ ከድሕንሉ ዝኽእሉ መንገዲ ግን እዮም ጠፊእዎም ዘሎ ነው። ኣብ ሳውዝ ኣፍሪቃ ከለና ቁሩብ እስከ ሪፈረንስ ንግበር ተባሂልና ምስ ደቂ ኮንጎ ተራኺብና። ሕጂ ቅርበት ስለ ዘለዎም ደቂ ኮንጎ ከይተረፉ ፋይናንስ ገይሮም ከምዚ ናይ ሚኒመም ቅንፀላ ክገብሩ ፈቲኖም፣ ግን ክልቲኦም ሸሞንቲኦም ሰባት ጠፊኦም ምስ ኣተዉ ማለት እዩ። ሕጂ ካብዚ ተበጊስና ናብኡ ክንገብሮ ንኽእል ከም ዘየለ እዚ ጠቕላላ ማለት ብርግፅ ክንፈልጦ ዘለና ኮይኑ ይስምዓኒ። ሕጂ እንታይ እዩ ዋ ኣብ ዲያስፖራ ኮይና ንገብሮ ቃልሲ ሲ ብናትና ዓቕሚ what is feasible፣ እንታይ ኢና ክንገብር ንኽእል ዝብል ሕቶታት ክንምለስ ክንክእል ኣለና። እሰን ከዓ ሲምፕል እየን፣ which means ንሕና ነቲ ኣብቲ ውሽጢ ዘሎ ኢንካሬጅ ምግባር እዩ። እቲ ካልኣይ ከዓ ካብ ዲፕሎማሲያዊ ምስ ካልእ ዓለም ነዚ ስርዓት ከመይ ጌርና ንንፅሎ እያ። እዚአን እተን ክልተ ነገር ንገብረን ዘለና። እቲ ካልእ እቲ ውድባት ብጭጫሕ ዶ ገለ ንብሎ ኣለና። ክቕፅል እዩ፣ ፈቲና ፀሊእና። That's the reality። ምክንያቱ መምስ ዝፍጠር ዘሎ ኩነታት ሰብ ብስምዒት ክኸይድ፣ ምክንያቱ ኣብ ዓንተወይ ዝበልኩ ኣብ መንጎ ኤክስፐክቴሽን ኤንድ ሪያሊቲ ይፈላለ ስለ ዘሎ ክቕፅል ይኽእል እዩ እውን። ስለዚ እዚ ከምኡ ዝተፈላለየ ዘረባታት መፅእ ኣሎ። ኣብ ዲያስፖራ ገለ ገለ ዶ ሚኒመም ሕጂ ሲ ኩላትና ሳብ ንብርጌድ ንሓመዱ ንኣብነት ንሰማማዕና ኣለና ነው። ሕጂ ከምቲ ዓንተወይ ዝበልክዎ what do we do? ከመይ ኢልና ሕጂ ዓንተወይ ኣኼባ ነይርዎም ነዞም ናብዚ ከተማ ዘለዎም ከይዶም ክሳብ ናብ ባይታ ክንከይድ ኢና። እስኹም ቁም ነገር ኣይገበርኩምን። ሕጂ እቲ ዊ ኣንቲ ንሕና ንስኹምን ዝብል ኣይደንቲቲ ከዓ ኣሎ ፈቲና ፀሊእና። ስለዚ ነዚ እውን ከመይ ንፍውሶ እዩ እቲ ሕቶ። ሕጂ እንተ ደኣ ናይ ካልኦት ተመክሮ እንታይ ይመስል ኣብ ደገ ኢልና እውን ንዕኡ ብፕረዘንቴሽን መልክዕ ከነቕርቦ ተንኽእል እሞ ብኣስተምህሮ መልክዕ። ስለዚ እቲ ሪያሊቲ ክረኣየና ክኽእል ኣለዎ። በቲ ሪያሊቲ ከዓ እንታይ ክንገብር ንኽእል ኢልና ክንሓስብ እዋኑ ኮይኑ ይስማዓኒ። ካልእ ኣንቶይ ፀጋይ ዋላ ናይ ግብፂ ካብ ግብፂ ተበጊሱ ገለ ሪያሊቲ ግን እሱ ኣይኮነን። ሕጂ ንዓና ሪፈረንስ ክኾነና ዝኽእል ለውጢ ኣብ ከባቢ ዌስት ኣፍሪቃ ዘሎ እዩ። እሱ ከዓ ብመን እዩ ዝግበር ዘሎ? በቶም መቕርቦም ማለት በቶም ወታደራት ዝነበሩ ከባቢ እዮም እቲ ለውጢ ዝመፅእ ዘሎ ኣብቲ ዌስት ኣፍሪቃ ክንሪኦ ከለና። ስለዚ ናይ ሕጂ እቲ ናይ ቀደም ሕጂ ሰውራ ኣበይ ጀሚሩ ካበይ ተበጊሱ this is another story። ንዓና ምዝናትና ኮንቴክስት እውን ዝኸይድ ኣይኮነን። ቅድሚ ሕጂ እውን ኣብዚ I don't know ኣነ እውን ክሳይ ደይገበርክዎ ፎሎው ኣፕ ደይገበርክዎ ምስ ናይ ሕቶ ግዜ እዚ ምስ ህዝቢ ትግራይ ኣሕዋት ኢና ገለ ዝብል ዓይነት ዘረባታት እዚ ኣነ ተመክሮይ ኣብ ሳውዘርን ኣፍሪካ እንታይ እዩ እቲ ዝዓበየ ንኣብነት እዚ ናይ ሓደ ትራይባል ሄሮ ዝበሃል ብቺፍ ናቶም ኪንግ ኣለዎም ብኪንግ ከዱ ንኣብነት ናይ ጀኖሳይድ ዝነበረ ኣብ ከባቢ ናሚብያ ሕጂ ጀርመን 10 ሚልዮን ሂቦሞም ምስ መንግስቲ ይፋጠጡ ኣለዉ። እቲ መንግስቲ ዘፋጥጦም ዘሎ ከዓ እንታይ እዩ? እቶም ጀኖሳይድ ዝተፈፀሞም ኣካላት ኣብ ሰለስተ ሃገራት ፋሕ ኢሎም ብመንግስቲ በትራዲሽናል ኣውቶሪቲ እዮም ዝኸዱ። ኣብ ቦትስዋና፣ ኣብ ናሚብያ and ኣንጎላ ንኩሎም ስለ ዝብፅሖም መንግስቲ ናሚብያ ክሕዞ የብሉን፣ እቲ ቺፍ ኣውቶሪቲ እዩ ክሕዞ ዘሎ ዝብል ስጋዕ ክንድኡ ዝኸደ ዓይነት ትራዲሽናል ኣውቶሪቲ ኣሎ። ሕጂ በቲ ትራዲሽናል ኣውቶሪቲ ከምኡ ዲና ክንከይድ ዘለና ህዝቢ ትግራይ ኣሕዋት ኢና ክንብል ከለና ፖለቲካሊ we are different። ኣብዚኣ ከመይ ጌርና ነቲ ህዝብና መረዳእታ ነብፅሖ ክንሓስብ ዘለና ይመስለኒ። ኣብቲ ውሽጢ ከዓ ከመይ ኢሉ ንሕና ኣይኮናን ሕጂ ከምዚ ሳፕላይ ድሪቭን ዘይኮነሲ ዲማንድ ድሪቭን ለውጢ ኢና ክንሓስብ ዘለና። ካብ ውሽጢ ክብገሱ ዝኽእሉ ባእታታት ተልዮም ብኸመይ ንሕግዞም፣ ቴሌቪዥናት ኣሎ ከመይ ጌርካ ኢንካሬጅ ትገብሮም ዝብል ሕቶታት ኣሎ። ሕጂ እንታይ ተስፋ ዘቑርፀና ኣነ ዋ ወዲ ኢሳያስ ክመፅእ ይኽእል እዩ ክበሃል ከሎ እቶም ዝድግፍዎ ዋ ይርሓሰና ቆማት ገለ ይብሉ ኣለዉ። ዋ እቶም ንቃወም ዘለና ከዓ እንታይ ትሰምዕ? ዋ ወዲ ኢሳያስ ተመፂኡ ዳ ካብ ኣቦስ ንዕኡ ክንኣልዮ ቀለልና ክኸውን ኢልና we accept ነቲ ዘሎ ነቲ ደይ ክውንሲ በቃ ንቕበሎ ኣለና። ሕጂ ከመይ ኢልና ኢና ንሕና ምስና ወዲብና ነዚታት ክመፅእ ዝኽእል መደባት ንኸልፍዎ ኢልና ኣብ ውሽጢ ከመይ ጌርና ምትእስሳር ንገብር ኢልካ ክንዲ ምሕሳብ እቲ ምክንያቱ I don't know ሕጂ እንታይ ኢና ኣብ ቪሽየስ ሳይክል the same cycle ኢና ኮለል ንብል ዘለና። ሕጂ the same ከዓ ኣብ ስደት ኮይና ናይ ብሓቂ ቃልሲ ነካይድ ኣለና ኢልና ነዚ ፓርት ታይም ኢና ዓና ኣይኮነን። ዋላ ጥቓና ዘለዉ ኢትዮጵያውያን ኦርጋናይዝ ኮይኖም ድዮም ኣይኮኑን። ዝኾነ ሪፈረንስ ውሰዱ። ምናልባት ሕጂ ከም ኮሚኒቲ ንኣብነት ኣብዚ ከባቢ ከም በዓል ፊሊፒን ኣርማንያን ኣለዉ ከም ኮሚኒቲ። Then they do community organization, not political activism at all. Jewish ኣለዉ። Then they help each other on business, not political activism. ሕጂ ፖለቲካል ኣክቲቪዝም ሳክሰስፉል ዝኾነ ኣነ ክፍትሽ ፈቲነ ዝሓለፈ ብፍላይ 6 ወርሒ 7 ወርሒ ክረክብ ኣይከኣልኩን። ሕጂ ብኸምኡ መጠን ክንሪኦ እሞ ናብቲ ሓቅነት ናብቲ ሪያሊቲ ክንምለስ ኣይኮን። ተደይ ኮይኑ ግን ከምዚ ሙቐት ተተጀሚሩ ሓፍ ኢሉ መፅእ ሰብ ሙቐት ተጠፊኡ ከዓ ጥፍእ ዝብል ዓይነት ቃልሲ ምዃኑ ኣብ ግምት ኣእቲና ነዚ ወድዓዊ ኩነታትና I think ብኣስተምህሮ መልክዕ ክንዛረበሉ ዘለና ኮይኑ ይስምዓኒ። ኔክስት ዊክ እውን ኣብቲ ናይ ይኣክል ከኣለኒ ገለ ከመይ ንፈትሖ ድብል፣ I think ኣብኡ ተመጻኹም እውን ጽቡቕ ነይሩ። Thank you፣ ወዲአ ኣለኹ። Thank you. Thank you all. እቲ ቃልሲ በየን ክኸይድ፣ ከመይ ኢሉ ክዕወት፣ ገለመለ እዚ ብዙሕ ዘዛርብ ዘካትዕ ነገራት ክህልዎ ክእል እዩ። ንግዜኡ ግን ኩሉ በብቲ ዝመስሎ ይቃለስ በሃላይ እየ ኣነ። ክሳብ እዚኣ መገዲ እዚኣ እያ ናይ ብሓቂ ተዐውተና ኢልና ኩላትና ንዓስለላ ነገር ትመጽእ። ኣብቲ ክፍጠር ወይ ክሰዓብ ዝድለ ኣገባብ ኣቀላልሳ ብዙሕ ከምዚ my way or highway ዘስምዕ ኣገባብ ተዘይቀረብናዮ ዝሓሸ። እወ ዝተጸንዐ፣ እቲ ፊዚቢሊቲ ናቱ ሃይ ዝኾነ ኣገባብ ክንጥቀም ኣድላይ ዶ ይኸውን? መስለኒ ኣነ። ኩላትና ብዝቐለለ ኣገባብ ክንዕወት ኣይምጸላእናን፣ ግን ንግዚኡ ክንቆጻጸሮ እንኽእል ነገር ስለ ዘይኮነ፣ ክሳብ ሰብ ኣብቲ ቃልሲ ክቕጽል ዝመረጸ፣ በብመገዱ ይቃለስ ኢልና ተቐቢልና እንተኸድና ዝሓሸ እዩ በሃለ። ድሕሪኡ ዶክተር ገብረ ኢድካ ሓፍ ኣቢልካ ኣለኻ መስለኒ። ጎይቶም ገዲፍካ ዲኻ ኢድካ ሓፍ ኣቢልካ ነርካ? ቀጽል ዶክተር ገብረ። ኦኬ። ወል፣ ኣነሲ እዚኣ ምናልባት ብዙሕ ግዜ ስለ ትደጋገምሲ ምናልባት ከም ሕቶ እውን ክትቀርብ ትኽእል ዶ ኢለ እንዴ። ሕጅስ መን እዩ ተሓታቲ? ተባለስ ብዙሕ ግዜ ይዝረብ ኣሎ ማለት እዩ። ሕጂ ቃልሲ ኣብ ውሽጢ ዶ ብደገ ዶ ከመይ ዶ ገለ ይብል ኣሎ። ሕጂ በቲ ሓደ ገጽ ከዓ ማለት ተወዲብካ ምቅላስ መተካእታ ዘይብሉ ዝብል ሓፈሻዊ ርድኢት ከም ዘሎ ከዓ ትርኢ ማለት እዩ። ሕጂ ብሕልፊ ከዓ መሪሕነት፣ ጸገም ናይ መሪሕነት እዩ። መራሕቲ ክመርሑ ስለ ዘይከኣሉ እዮም ዝብል ከዓ ይዝረብ እዩ። ኣነ ሕጂ ሓትት ንኩልኩም ማለት እዩ፣ መን እዩ ተሓታቲ? መራሕቲ፣ ተመራሕቲ ማለት እዩ። ሕጂ ሊደርሺፕ ድዩ፣ ፎሎወርሺፕ ድዩ፣ ዋላ ኩነት እዩ? መን እዩ ተሓታቲ? ታሪኽ። ኖ፣ መን እዩ ተሓታቲ? ታሪኽ እዩ ተሓታቲ። ሕጂ ስናፕሾት መውሰድ ሕጂ ዳዊት፣ ኣብዛ ዘለናያ ዘለና ህሞት ሲ መን እዩ ነዚኣ ተሓታቲ? ሕጂ ማለት ብዕቱብ ክረአ ዘለዎ ማለት እዩ። ሕጂ ኢድካ ምውጥዋጥ ቀሊል እዩ ማለት እዩ። ማለት ኖ ኖ ሓለፍቲ እንዲዮም መራሕቲ እዮም ከም ዘይገበሩ ገለ፣ it's easy ማለት እዩ። መን እዩ ከተመራሒ? ንስኻ ከመራሒ ክትከውን ኣይትኽእልን ዲኻ። ናትካ ታራ እንታይ እዩ? ሕጂ ተመራሕቲ ትብሎም ዘለኻ so assumed ሕጂ መራሕቲ ዝበሃሉ ንክመርሑ ኸ ንስኻ ኸኒ ንክትምራሕ ድልው ዲኻ? ድልው ዶ ነርካ? እንታይ ጌርካ? ሕጂ ፈተሻ ተድልያ ነገር እያ ኖ። ሕጂ ማለት እቲ ኩነት ንባዕሉ ማለት እዩ፣ ኣብ ስደት ኣለና። ስለዚ ብዙሕ ነገር እዩ። እዚ ውድብ በሎ ማሕበር በሎ ገለ ናይ ወለንታ ውድብ እዩ፣ ናይ ወለንታ ማሕበር እዩ። ስለዚስ ተገድዶ ወይ ወታደራዊ ዲሲፕሊን ድዩ ገለ መለ ድዩ ገለ ኢልካ ተኣሽም ትብሎ ነገር ንቕሓት ሕልና ጥራይ እዩ ማለት እዩ። ስለዚ ሲ እቶም መራሕቲ ንብል ዘለና ሲ ንክንምራሕ ኸ ድልዋት ዲና? ሕጂ ውድባት ብዙሕ ነገር ኣይሰርሓን ይበሃል ማለት እዩ። መን እዮም እቶም ውድባት? ንስኻ ከ እንታይ ኢኻ ዝብል ሕቶ ማለት እዩ። እተን ውድባት ሲ ካልእ ድየን? ድሕር ሰባት ተወዲቦም ቃለሱ እንድሕር ኣለዉ ሲ እሞ ተወዲብካ ምቅላስ ከዓ እዩ ዘዋፅእ እንድሕር ተባሂሉ ሲ ንስኻ ከ እንታይ እዩ? ዳዊት፣ ሶሪ፣ ዶክተር ገብረ፣ ኣብኣ ከለኻ እስኻ ንዓኻ ክሓተካ ኣነ ጠቒሰ ኣለኹ። ንምሳሌ ካብ ምሕዝነት ክሳብ ባይቶ ዝተኻየደ መራሕቲ መሪሕነታት እንታይ ክገብሩ ነይርዎም? ኣብዚ ኢሳያስ እስኻ ምርሓና ክብል ከሎ መራሕቲ ድዮም ክብሉ ዝግብኦም ሲ ወይሲ እቶም ተመራሕቲ እዮም? እዚኣ ሕቶ ንዓኻ እስኪ። ሕጂ ኢንፋክት ተስፋይ ኣብዚ ቻት እንድሕር ደኣ ተኸታቲልካ እቲ ሽዑ ተባህለ እንታይ ከም ተባህለ ብውድባት ገለ ገለ ሸር ገይረ ኣለኹ ማለት እዩ። ከምቲ ትብሎ ዝነበርካ ማለት እዩ። ናይ ብሓቂ ድዩ መን እንታይ ኢሉ ማለት ብዕቱብ ንፈልጦ ዲና ፍልጦ ኣለና ድዩ እንታይ እዩ ዝብል ዶክተር ናይ ዝሓለፈ ተስፋይ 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 ሶሪ ይቕሬታ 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 ምክንያቱ ምስለካ ይሓቲ ስለ ዘሎ ይሓቶ ኣለኹ እሞ ፅሑፍ ተባህለ ተባህለ ዳሕራይ ዕድል ተደሊኻ ሓሳብ ብል ግደፎ ዛረብ ወድእ። ኣነስ ከይወረደ ከሎ ኩሉ ሰብ ከማኻ ክዛረብ ዘሊ እንድዩ። ግደፎ ወድእ ዳሕራይ ትሓትት ተደሊኻ ትሓቶ ቀፅል። ሕራይ እወ እወ ሕጂ ምስ ተስፋይ ዝብሎ ዘሎ ሲ ሕጂ መራሕቲ ክገብርዎ ዝግብኦም ኣይገበሩን እንድሕር ንብል ኮይና ሲ ንሕና እንታይ ገበርና ንክገብሩ እንታይ ጌርና ካብ ዘይገበሩ ኸኒ እንታይ ጌርና ዝብል ሕቶ ኣሎ። ንኸምኡ ንክገብሩ ኸ ንሕና ታራ እዩ። ሕጂ ብዙሕ ግዜ መራሕቲ ማእከል ዝገበረ ምፍልላይ እዩ ዝመፅእ እንዲና ንብል፣ ግን መራሕቲ ብዘይ መራሕቲ ሲ ክፈላለዩ ይኽእሉን እዩ። ኢንፋክት እንታይ እዩ ሓደ መራሒ እንድሕር ተፈልዩ ይኸይድ እንድሕር ኣሎ ኮይኑ ሲ ቁሊሕ እንዳበለ እዩ ዝኸይድ። ይስዕቡኒ ኣለዉ ዶ ዝብል ዝስዕቦ እንድሕር ዘይረኸበ ይፍለን። ስለዚ ሕጂ እቲ ዝስዕብ ዘሎ ናቱ ተራ ከ እንታይ ዝብል ሕቶ ምምላስ ኣገዳሲ እዩ ማለት እዩ። ስለዚ ሕጂ እንታይ እዩ ኮይኑ ዝርድኣኒ መስለካ ዳዊት፣ ነቲ ተኣሽሙ ኤክስተርናላይዝ ኣይንግበሮ፣ ናብ ነብስና ንምለሶ እየ ዝብል ኣነ። ኦነስትሊ ከዓ ከምኡ እዩ ከዓ ማለት ምክንያቱ it's easy ንካልኦት ማለት ምውቃስ ንካልኦት ተኣሽሙ ምባል ቀሊል እዩ። ንካልኦት ካልኦት ምምሳ ማለት ውድባት ሕጂ ካባኻ ወፃኢ እንድሕር ክትሓስቦም ኮንካ ወይ ካልእ ተኣሽሙ እንድሕር ኮይኑ it's easy ማለት እዩ። ምክንያቱስ you can blame ማለት እዩ። ሓደ ካብቲ ተኣሽሙ blame game and sometimes in fact you play the victim ናይ ተኣሽሙ ማለት እዩ። ካብዚ ክወፅእ እንድሕር ደኣ ኮይና ነብስና ኢማንስፔት እንተዘይገርና ነብሲ ወከፍ ኮሌክቲቭ እየ ዝብል ዘለኹ። ሕጂ ሓደ ሰብ ከምኡ ስለ ዝኾነ ይልወጥ እዩ ማለት ኣይኮነን፣ ግን ከም ህዝቢ ከምኡ ክንገብር ተዘይኮይንና ካብኡ ክንወፅእ ኣይንኽእልን ኢና ማለት እዩ። ኩሉ ግዜ ኣብኡ ኢና ክንነብር ማለት እዩ። ስለዚ ሕጂ እቲ ኩነታት ብግቡእ ምንባብ ፅቡቅ እዩ። እንታይ ኢና ክንገብር? ምክንያቱ ክትገብሮ ትኽእል ነገር ተስተኻኽል ማለት ኩሉ ነገር very dynamic እዩ ማለት እዩ። ኢንፋክት ማለት ኩነታትና ጂኦፖለቲክስ ኣሎ፣ ኢንተርናል ዳይናሚክስ ኣሎ፣ ካልእ ብዙሕ ነገር ኣሎ፣ ናይ ዲያስፖራ ፖለቲካ ኣሎ። ስለዚ እዚ ኩሉ እዚ ግምት እቲኻ እንታይ ኢና ክንገብር ንኽእል ዝብል ሕቶ ንክንምልስ ኩሉ ግዜ ክነፅንዕ እንታይ ኣሎ ክንፈልጥ ፅቡቅ እዩ። ሕጂ ኩነታት ናይ ኤርትራ ማለት ሕጂ ንምሳሌ ብውሽጢ ዝኸውን በል ቴዎሬቲካሊ የስ ብውሽጢ እዩ። ምክንያቱስ እቲ ውሽጢ ማለት ካብ ደደገ ዲኻ ኣቱ ካብቲ ውሽጢ ዘሎ ድዩ ክመፅእ ኣብ ውሽጢ ሓይሊ ነቲ ስርዓት ደፍእ እንድሕር ዝተረኸቡ ስርዓት ከይድ ኣይኮነን ማለት እዩ። ግን ሕጂ ብውሽጢ እዩ ኢልና እንድሕር ደኣኒ ከመይ ገይሩ እዚ ሓይሊ እዚ ክፍጠር ዝኽእል ክንምልስ እንድሕር ዘይከኣልና ማለት ቴዎሬቲካሊ ከምኡ ስለ ዝኾነ በቃ ንሱ እንድሕር ደኣ ንብል ንዑ ንፅበ እንድሕር ኣለና ኮይና በል እሱ ሓደ እቲ ፀገም ማለት እዩ። ምክንያቱ ኣብ ውሽጢ ኤርትራ ዘሎ ኩነታት ከዓ ክንርኢ ክንክእል ኣለና። ክፍጠር ይኽእል ድዩ? ዋላ ከምቲ ብኣመ ትብሎ ዝነበርካ ዳዊት ማለት እዩ። መን እዩ ክፈጥሮ? ህዝቢ ማለት ሲ እቲ ስርዓት ዝሰርሓሉ ነገር እንተሎ ኮይኑ ህዝቢ ካብ ዓዲ ወፂኡ ከም ዝኸይድ፣ መንእሰይ ካብ ዓዲ ወፂኡ ከም ዝኸይድ፣ ሕጂ ዓድታት ጠውሊገን ህዝቢ ዘየለ መን እዩ ሕጂ ኣብ ውሽጢ ቃልሲ ክፈጥር? ብኸመይ እዩ ክፍጠር ዝኽእል ዝብል ሕቶ ማለት እዩ። ክንሪኦ ንክእል ኣለና። ሕጂ ክፅበይ ትኽእልን ኢኻ። ስለዚ ተራኻ እውን ክተዕዝዝ እንድሕር ደኣ ኮንካ እቲ ውሽጢ ዘሎ ዳይናሚክስ እውን ብግቡእ ክትፈልጦ ክትክእል ኣለካ። ካልኣይ ከዓኒ ካብ ደገ ንውሽጢ ክኣቱ ይኽእል ዝብል መደምደምታ ክትህብ ኣይትኽእልን ኢኻ። ኣብ ካልእ ዓዲ ስለተይገብረ ኣብ ኤርትራ ይግበርኒ ማለት ኣይኮነን። ወይ ሕጂ ተዘይገብረ ፅባሕ ክግበር ኣይኽእልን ማለት ኣይኮነን። If that is what should be done በቃ ንሱ ኢና ክንሓስብ፣ ከመይ ጌርና ኢና ከምኡ ክንገብር ኣለና ኢና ክንሓስብ ዝኽእል እምበሪ ካልኦት ዓድታት ኣይተገብረን እምበር ንሕና ክንገብር ኣይንኽእልን። እቲ ካብ ካልኦት ዓድታት ስለምንታይ እዩ ዘይተገብረ ኢልና ካብቲ ተመክሮ ክንመሃር ንኽእል ኢና። እንታይ እዮም ገይሮም፣ ኣበይ እዮም ፈሺሎም ዝብል ሕቶ ከተብል ትኽእል ኢኻ። ነቲ ክትገብሮ ዝግብኣካ ክሕግዘካ ይኽእል እዩ። ግን ኣብ ውሽጢ እንድሕር ደኣ ክእቶ እንድሕር ኮይኑ እማ ኣብ ውሽጢ ዘሎ ከዓ ኩነታቱ ነቲ ተኣሽሙ ክጅምሮ ዘይኽእል ተኮይኑ ወይ ከዓ ከተግብሮ ዘይኽእል ተኮይኑ ካብ ደገ እንድሕር ክእቶ ዝድለ እንድሕር ደኣ ኮይኑ ካብ ደገ ከመይ ጌርና ኢና ንኣቱ ኢልካ ኢኻ ሕጂ ኩሉ ግዜ ሓስበ። ምክንያቱ ንሱ እዩ ክግበር ዘለዎ። ስለዚ ሕጂ ኣነ ማለት እቲ ኩሉ ጀነራላይዝ ምግባር ሕማቕ እዩ ንኩሉ ተኣሽሙ ስለ ዘይኸውን፣ ግን ክሪኦ ከለኹ ናተይ ትዕዝብቲ እቲ ክግበር ዝግብኦ ክንገብር ድሉዋት ኣይኮንና። ቃልሲ ንብል ግን ናይ ብሓቂ ዲና? ቃልሲ ምኽፋል ይሓትት እዩ። ብብዙሕ መልክዑ ማለት እዩ። እንታይ እቲ ዝኽፈል ከዛርብ ይኽእል ይኸውን፣ ግን ምኽፋል ይሓትት እዩ። ስለዚ ሲ ክንከፍል ድልዋት ዲና? እቲ ክግበር ዝግብኦ ንክንገብር ድልዋት ዲና ዝብል ሕቶ ክርኢ ከለኹ ብዙሕ ሰብ ንዓ ክኸፍል ኣይደልን። ሕጂ ንምሳሌ ኣብ ውሽጢ እዩ ንብል ኣለና ምሽ? ካብ ውሽጢ ኣሕዋትና ኣዝማድና መመርቀቑና እንዳውፃና ሲ ኣብ ውሽጢ ቃልሲ ክፍጠር ይኽእል እዩ ምባል ንባዕሉ ብፕሪንስፕል ንሕሪ ኢኻያ ማለት እዩ። ፅጉም ክኸውን ይኽእል እዩ። ንምንታይ ሰብ ከምኡ ክገብር ኣይኮንኩን ዝብል ዘለኹ ሕጂ ማለት እዩ። ኢን ፕሪንስፕል ብውሽጢ እያ እታ ቃልሲ ትስስን እንድሕር ትብል ኮንካ እዚኣን ክትገብራ የብልካ። ምክንያቱ ንስኻ ሓውኻ ዘመድካ እንድሕር ኣውፂኻ ወዲ መን እሞ ኤርትራ ደኣ ኮፍ ክብል? ስለዚ ሕጂ ነቲ ትገብሮ ዘለካ ቃልሲ፣ ነቲ ብፕሪንስፕል ኣሚንካ ትገብሮ ዘለካ ቃልሲ ንዑ ዘዳኻም ስራሕ ኢኻ ትሰርሕ ዘለካ። ስለዚ እቲ ቃልስኻ ኢፌክቲቭ ድዩ ንባዕሉ? ብዙሕ ነገራት ክበሃል ዝግብኦ ነገር ኣሎ። ክንቃለስ ከለና ንምንታይ ማለት ዘፀግመና ዘሐንኩለና ነገራት ንባዕልሃና ንገብሮ እውን ናይ ባዕልሃና ባህርታት እውን ኣብ ግምት ክነእቱ ክንክእል ኣለና። ኩሉ ስሞል ስሞል ዝኾነ ኤለመንት ኦፍ ናርሲስቲክ ዝኾነ ተኣሽሙ ኣለዎ። ኣነ ክዛረብ፣ ኣነ ክገብር፣ ኣነ ክብል ማለት እንተዘይኮይኑ እቲ ንባዕሉ ማለት መራሕቲ ፎሎው ምግባር ዝብልዎ ምስማዕ ንባዕሉ ስሲ ተኣሽሙ ኣይኮነን። ኩሉ ተዛራባይ ክኸውን ይደሊ፣ ኩሉ ፖለቲሽያን ክኸውን ዝደልየሉ እሞ ንዕኡ ከዓ ዝጥዕም ኩነታት ዝተፈጥረ ማለት እዩ። ሶሻል ሚድያ ዝትርእይዎ ዘለኹም ማለት እዩ። ከምቲ ዓንተው ዝበልናዮ ኢንፋክት ቁም ነገር ዘለዎ ሃገራዊ ዝኾነ ትምህርቲ ዝመሃር ኣይኮነን ሰብ ዝሰምዕ። እቲ በቃ ኢሞሽን ፕሮቮክ ዝገብር ገለ ዝገብር ንሱ እዩ። ሕጂ ኣቴንሽን ይኹን ኩሉ ኣብኡ እንድሕር ደኣ ኮይዱ ሕጂ ንዓኻ እንድሕር ደኣ ዘይሰምዓካ በይን ጌርካ ኢኻ ሕጂ ኣኪብካ በቃ ከምዚ ቀደም በዓል ዳዊት ትገብርዎ ዝነበርኩም ዓዲ በቃ ኳደረ ትእዝዝ ኣክብ ዓዲ ይበሃል። በቃ ማሕረስ ዝኸደ ቅፃዕ ገለ በቃ ይእከብ ሽዑ ትምህርትኻ ትህብ ማለት እዩ። ሕጂ ከምኡ ክትገብር ትኽእል ዲኻ? ማለት it's not feasible ክትገብሮ ኣይትኽእልን ኢኻ። ምስ ግዜ ክኸይድ ዝኽእል ነገር ኢኻ ክትገብር ትኽእል። እቲ ግዜ ከዓ እዚ ከዓ ዝቃለሰና እሞ እዚ ሶሻል ሚድያ ከም ትፈልጥዎ ከዓኒ ሩመርስ በቃ ቨሪ ፋስት ተኣሽሙ ዝኾነሉ ማለት እዩ። ተኣፋፈ ዝኾነ ነገራት ኩሉ ንፖለቲካ ዘይኮነ ፖለቲካ ኮይኑ ነቲ ናህና ማለት ናሬሽን ንዕኡ ዝፀሉ ኩነታት ኢኻ ትርኢ ማለት እዩ። ሕጂ ብዙሕ ግዜ እዚ ናይ ትግራይ መፅእ ማለት እዩ። ሕጂ ትግራይ ትግርኝ ዶ ዋላ ጋዝያን ዶ ዋላ ገለመለ ዶ ፖለቲካ ያ ኮይኑ ህዝቢ ኤርትራ ነዚ ከም ዝረዓመ ምሲልካ ተኣሽሙ ግን ኣብቲ ባይታ ስለ ዘሎ ከዓ ሰብ ብኡ ስሎ ንዑ ምስኡ ስለ ዝውዕል ከዓ ሕጂ ንሱ እዩ በቃ ተኣሽሙ ዝገብር ማለት እዩ። ስለዚ ኦል ዲስ ኣብ ግምት እቲኻ ሕጂ ኣነ እንታይ እያ ትሕቶ ሕጂ ዳዊት ዋላ ክትምለስ ዘለዋ እውን who is መን እዩ ዝሕተት መን እዩ ተሓታቲ? መራሕቲ ተመራሕቲ ድዮም ዋላ ኩነታትና እዩ መን እዩ ዝብል ሕቶ ክንምልስ ክንእል ኣለና። ምክንያቱ መራሕቲ ከዓኒ በቃ ናብ ማለት መራሕቲ ዝበሃሉ ከዓ ፖሲብል መራሕቲ ዝበሃሉ ከዓኒ ሰዓብቲ ስኢልና እብሉ ማለት እዩ። ከም ሰዓብቲ ዝበሃሉ ከዓ መራሕቲ ስኢልና ይበሃሉ። ሕጂ ሲ ከምኡ እንዳገበርካ ክግበር ኣይኽእልን። ዝበልካያ ናብ መወዳእታ ገፅና ንኸይድ ስለ ያ ስለዚ ሲ እታ ሕቶ እዚኣ ዘይተመለስ ዘላ ሕቶ እዚኣ ምናልባት ትቕፅል ሕቶ እያ ትኸውን ማለት እየ። ስለዚ ሱ መን እዩ ተሓታቲ ዝብል ነናትና መልሲ ክንበካ ኢና ኣብዚ። ኦኬ እሞ ካብ ነፍሲ ናይ ነህድማ ያ ሓላፍነት ክንወስድ ከም ዘለና። ኤግዛክትሊ ኤግዛክትሊ ናብ ነፍስና መሊስና መምለክቲ ንግበራ ማለት እየ። የቐኒየለይ። ዶክተር ገብረ ፅቡቅ እንዲምፅዋ ዘሎ ብዛዕባ ናይ ክስታይ ዝብሎ we can bring the clock back ሕጂ በቲ ዘሎ ኢና ክንሓስብ ዘለና ማለት እዩ። ሶሻል ሚድያ ንድሕሪት ክንመልሶ ኣይኮናን። ምክንያቱ ዓለም ሙሉእ ኣናዊፅዋ ዘሎ እዩ። ንዓና ጥራይ ኣይኮነን ኣናዊፅና ዘሎ። ዋላ ብኤዱኬሽን ሲስተምስ እውን ሕጂ ናይ ብሓቂ ቻለንጅን እዩ ዘሎ። ምክንያቱ ተምሃሮ ሲ ኣብ ዩቱብ እዮም ዝውዕሉ ወይ ኣብ ገለ እዮም ዝውዕሉ። ሪቪዥን ዝበሃል ነገር ኮምፕሊትሊ ተሪፉ እዩ። ሕጂ ምስ ከምኡ ዲክላይን እናገበረ ከይድ ኣሎ። ስለዚ ከመይ ጌርና ንነብር ምስኡ እዩ እቲ ክስታይ እምበሪ ናብ ዘበነ ላምባ ክንምለስ ኣይኮናን ሕጂ። ስለዚ ንዑ ሒዝካ ሲ ከመይ ጌርካ ነዚ ቃልሲ ከተቐፅሎ ትኽእል? ከም ዝበልካዮ ናይ ተወፋይነት ሕቶ እንዲ ኩሉ ግዜ ተወፋይነት ግን ዲክላይን ዝገብር ዘሎ ወይ ምስ ጀመሮ ዘይቅፅል ዘሎስ እንታይ እዩ ኢልካ ምምርማር ዘድልዮ እዩ እቲ ዘረባ እምበር ኦፍ ኮርስ ንስሞ ምስኡ ኢና ክንነብር ዘለና። ተወፋይነት ምጉዳሉ ከዓ ዓብ ፀገም እዩ። Anyway, thank you ዳዊት። Alright. Well, መን እያ ሓላፍነት ድወስድ ናይዚ ኩነታት እዚ? ኣብ ዝተፈላለየ ፅፍሕታት ዝተፈላለዩ ሓላፍነት ዝወስዱ ሸነኻት ክህልዉ ይኽእሉ። ሕጂ ግን ሓላፍነት ኣብ ነሰክመሉ ኩነታት የለናን መስለኒ። ከመይ ኩላትና ሓላፍነት ተሰሚዕና ኣብ ቃልሲ ንሳተፍ እታ ትድለ ዘላ። ስለዚ እታ ሕቶኻ ሞዲፋይ ትገብራ ፅቡቅ ነይሩ ዶክተር ገብረ፣ ግን ስፐሲፊካሊ ንዓኣ እንድሕር ከም ሕቶ ተቕርባ ሃሊኻ፣ ከም ዝበልካ እኮ ዳዊት ሰብ ይመልሳ። ኣነ ግን ንድሕሪት ተመሊስና ኣነ እንታይ ጸልእ መስለካ? Anything can be an answer፣ ግን ኣነ ጸልእ ነብስኻ ምግላል እየ ዝጸልእ። ናብ ነብስኻ ምጅማር ተሓታቲ ኣነ ምባል እያ፣ ነብስኻ ፈቲሽካ። ስለዚ ኣነ ክገብሮ ዝግባኣኒ ነገር ከምቲ ኣነ ክፍትን፣ ኣነ ክምልስ፣ ኣነ መልሲ ክፍትን። ሕራይ ዓንደ ብርሃን፣ ሕፅር ኣቢልካ ናይ ምዕፃው ግዜና እንዳኣኸለት ትኸይድ ኣላ። ሕራይ ዶክተር ገብረ ኣልዕልዎ ዘሎ መን እዩ ተሓታቲ ዝብል እዩ። ኦኬ፣ ሰለስተ ነገር ፈልዩ ኣሎ። ገለ መሪሕነት እዩ ዝብል፣ ገለ ከዓ ውድባት እዩ ዝብል፣ ገለ ዝብል ሰለስተ ፍልይ። ግን መን እዩ ተሓታቲ እዩ ዝብል ዘሎ። መን እዩ ተሓታቲ ዝብል መልሲ ብደረጃ ውድባት ተደኣ ኮንካ፣ ውድባት ባዕላተን እየን ንውሽጠን ፈትሸን ዘየድማዕናሉ ምኽንያት እንታይ ኢሎም ፈትሸን ኣለልየን ኣውፂአን በዚ መገዲ ከኺደና ኣይክእልን እዩ፣ በዚ መገዲ ክንቅይር ኣለና ዝብላ እሳተን እየን ባዕላተን እየን፣ ካልእ ኣይኮነን ዝሕተተለን። ስለዚ ብውድብ ደረጃ ተሓታቲ እቲ ውድብ ባዕሉ እምበር ካብ ውድብ ወፃኢ ዘሎ ሰብ ኣይኮነን። ኣነ ዓንደ ብርሃን ከማ ኣይኮነት እንታ ዘረባ። ሕጂ ህዝቢ መርሕነትን ህዝብን እያ። ውድባት ኣይኮነን። እሞ መሪሕነትን ኖ ኖ ኣወዳእኒ። መሪሕነትን ህዝብን ኢልካ መሪሕነት ብዘይ ውደባ ብዘይ ህዝቢ ኣብ ምዕሳል ዘይሰርሕ እንተኮይኑ ውደባ ከተውፅኦ ኣይትኽእልን ኢኻ። መሪሕነት ክንብል ከለና መሪሕነት ናይ ውድብ ይኹን ናይ ምንቅስቃስ ይኹን እዩ። ስቕ ኢሉ ዝወፅእ መሪሕነት የለን። ስለዚ እዚ መሪሕነት እዩ ክበሃል ከሎ ነቲ ዝመርሖ ዘሎ ውድብ እውን ይምልከት እዩ። ስለዚ ኣሰስ ክገብር ኣለዎ። ፀገመይ ኣበይ ኢሉ ክፍትሽ ክኽእል ኣለዎ። መን እዩ ክሕተተሉ ካብኡ ሓሊፉ? ህዝቢ ስቕ ኢሉ ዝለዓል ህዝቢ ኣብ ዓለም የለን። መሪሕነት እዩ ዘልዕሎ፣ ኤሊት እዮም ዘልዕልዎ። ንስኻትኩም ኩልኹም ተጋደልቲ ዓንተቦ ዝዛረብ ነይረ እኮ እየ። እዞም ኩልኹም ተጋደልቲ ከምኡ ኢልኩም ክንጋደል ኢልኩም ዲኹም ወፂኹም ወይስ ዘተሓባብሩ ዝነበሩ ዝጉስጉሱ ዝነበሩ ስለ ዝነበርኩም እዮም? ነዚ ሪያሊቲ እሞ ክንክሕዶ የብልናን። ስለዚ መን እዩ ኣብ ዝኾነ ይኹን ቃልሲ ኤሊት እዩ ዝሕተት። ንህዝቢ ዘልዕሎ ኸ ኤሊት እዩ። ነዚኣ ስለምንታይ ኢና ክንሰገራ ንደሊ? ስለዚ ተሓታትነት ንሱ እዩ። ኣብ ውሽጢ ዝብል ክልተ ሰናሪዮ ኣሎ። ሓደ ዶክተር ገብረ ዝበሎ እዩ፣ ሰብ እንዳወፀስ ከመይ እዩ ህዝቢ ዝለዓል? ፖፑላር ኣፕራይዚንግ ንዛረብ እንተሊና ማለት እዩ። ኣነ ኣብ ሕብረተሰብና እቲ ሓረስታይ ኣብ ገጠር ዘሎ ዲሞክራሲ ኢሉ ክለዓል ኣይፅበዮን እየ ኣነ። ናይ ኢኮኖሚን ናይ ፖለቲካን ሴንተር እኮ ከተማ ኣስመራ እያ። ኣብኡ ዘይተለዓለ ምንቅስቃስ ኣበይ ክለዓል ኢና ንፅበ? ነዚ ከለዓዕሉ ዝኽእሉ ከዓ ኣብኡ ዘለዉ ናይ ሰራሕተኛታት በሎም፣ ምሁራት በሎም፣ ሚድል ክላስ እንተልዩ ማለት እዩ። ንሕና ሃገርና ናብ ፀገም የምፅእ ኣሎ፣ እዚ ስርዓት እዚ ክቕየር ኣሎ ወይ ከነግድዶ ኣለና ኢሉ ዝትስእ ኣካል የድሊ። እቲ ካልእ ኣማራፂ ከዓ እቲ ስርዓት ዘለዎ ኢንስቲቱሽንስ እየን፣ ሃገራዊ ድሕነት፣ ወተሃደር፣ እቲ ውድብ ዝበሃል እዩ። ነዚአን ከዓ ኩሎም ንኢሳያስ መን ይቐርብ ዝብል ፋክሽናሊዝም እዩ ዘሎ እምበር ተሓባቢርካ ናይ ምስራሕ የለን። ሕጂ ነቲ ባይታ ዘሎ ክንፍትሾ ክንክእል ኣለና። ዓንተቦ ትዛረብ ነርካ ዶክተር ገብረ፣ ሓቅኻ ኣዛሪብካ። ሌኒን እንታይ እዩ ዝብል? ኣብ 20 ዓመት ዘይረኸብካዮ ዝተፀበኻዮ ዓወትሲ፣ ኣብ 20 ዓመት ክመፅእ ዝበልካዮስ ኣብ 20 ደቂቃ ክገሃድ ይከኣል እዩ። ኣብ ዝኾነ ሰዓት ሓደ ነገር ክመፅእ ይኽእል እዩ ኣብዚ ሃገር እዚ። እንተዘይኮይኑ ከም ኩባ ዝበሎ ያው ፊደል ካስትሮ ከይዱ ሩይ ካስትሮ መፂኡ ስቲል ኣብኡ ኣሎ፣ ክቕፅል እዩ። ስለዚ መን እዩ ተሓታቲ ኢልና ካብ ተጠርኒፎም ዝቃለሱ ዘለዉ ውድባት እሞ ከዓ ተካኢ ናይዚ ስርዓት እዮም ዝብሉ እሞ ከዓ ናይ ፅባሕ ኤርትራ ክንርከብ ኢና ዝብላ ውድባት ንውሽጠን ክምርምራ ዘለዎን ስለምንታይ ዘየድምዓ? መን ክሕተተለን? ስለዚ እቲ ተሓታትነት ንህዝቢ ተሓታቲ ክንገብሮ ይንኽእል ኢና። ህዝቢ ዘለዓዕሎ ኤሊት የድልዮ። የቐንየለይ። Thank you። እዛ ናይ ሓላፍነት ግን ቅሩብ ክስታይ ዕድል ተሂብካኒ ንእሽቶ ምተዛረብኩ ነይረ። ኣቢዝ ትገብርዋ ዘለኹም ኮይኑ ይስምዓኒ ኣሎ። ንምንታይ? ራይ ፀጋይ ዛረብ ዘለካ ኣለካ። ኖ ኖ ኖ፣ ስሕቕ እየ ፀኒሐ። ጆን እዩ ክዛረብ እየ ዝብለካ ዘሎ። ጆን ትዛረብ ዘለካ? Go ahead። ንእሽቶ ሓሳብ ክብል ደልየ ነይረ። ኦኬ፣ ኣይተሓዝለይ ተስፋይ። እዚ ናይ ተሓታቲ ዝብል ዋላ ብኡ እንተተበገስኩሲ እቲ ተሓታትነት ንኩላትና እዩ በሃለ። ግን ካብኡ ናብኡ ከዓኒ ነቲ ብሓላፍነት ክፀሉ ዝኽእል ዓቕሚ ዘለዎ ኣካል ናይቲ ሕብረተሰብ እዩ ማለት እዩ። እዚ ሕጂ ኣብቲ ፖለቲካዊ ውድባት ኣሎ፣ ኣብ ህዝባዊ ምንቅስቃሳት ኣሎ፣ ከምኡ ድማ ኣብ ዝተፈላለየ ቀፀላታት ናይቲ ሕብረተሰብ ናይ እምነታዊ ትካላት ይኹን ካልእ ኣሎ ማለት እዩ። ሕጂ እዚ ኣካላት እዚ እቲ ፀለውቲ ኣካላት ዝበሃል ብናተይ ተመክሮ ማለት እዩ። ብሓፈሻ እቲ ደረጃ ንቕሓት ናይ ህዝብና ኣብ 2000 ዝነበረ፣ 2001 ዝነበረ ደረጃ ርኢኻ እዚ ሕጂ ዝተበፂሕዎ ዘሎ ደረጃ ክንመዝኖ እንተ ደኣ ኮይና ዓቢ ዝላ ናይ ደረጃ ንቕሓት እዩ ተበፂሑ ዘሎ፣ ብፍላይ ብሓፈሻዊ ንቕሓት ናይ ህዝብና ማለት እዩ። እዚ ንባዕሉ ሓደ ውሕስነት ናይቲ ክመፅእ ዝድለ ለውጢ እዩ ማለት እዩ ኣብ ሃገርና። ሕጂ ነዚ ማለት ክመርሖ ዝኽእል ክውድቦ ዝኽእል ኣካል እዩ ምምፃእ ፀጊሙና ዘሎ። ኣብ 2018 ልክዕ ምስቲ ኢሳያስ ዘርኣዮ ዘይ ሃገራዊ ናይ ክድዓት ዘረባታት ዘስዓቦ ነድሪ ህዝቢ ብምሉእ ወፂኡ ይኣክል ኣብ ዝበለሉ ግዜ እቲ ብድሕሪኡ ወይ ካብ ሽዑ ብኡ ንብኡ ጀሚሩ ዝተኸስተ ነቲ ህዝባዊ ምንቅስቃስ ይኣክል ናይ ምጉጅጃልን ናይ ምድኻምን ማለት ተርእዮታት ኩላህና ንዝክሮ እዩ ማለት እዩ። ኣብዚ ናይ መን ፅልዋ እዩ ከምኡ ተራ ተፃዊቱ እንድሕር ኢልና ብርግፅ እቲ ኤሊታት እዩ ማለት እዩ። ኤሊታት ክብል ከለኹ ኣብ ፖለቲካዊ ውድባት ዝነበረ ክኸውን ይኽእል እዩ፣ ዋላ ኣብተን ዝተፈላለያ ዝጠቐስኩወን ክሳብ ናይ እምነት ትካላት ክብል ይኽእል እየ ማለት እዩ። እዚ ሕጂ ኣብ ክንዲ ኣወንታዊ ኣሉታዊ ተራ ተፃዊቱ ዝብል እምነት ናተይ ማለት እዩ። ስለ ዝኾነ ከዓ እቲ ብደረጃ ከተማ ይኹን ብደረጃ ሃገር ዝነበረ ኣብቲ ይኣክል ዝብል ዓሲሉ ዝነበረ ህዝቢ ዳርጋ ከም ዝጎጃጀል ገይርዎ ኣብ ዝተፈላለየ ቁንጮ ቁንጮታት ከም ዝእከብ ኮይኑ ማለት እዩ። እዚ ንመን እዩ ሓጊዙ መወዳእቱ? ነቲ ምልካዊ ስርዓት እዩ ማለት እዩ። ካብኡ ንዳሓር ኣብ ኢትዮጵያ ዝተኸስተ ኣዕናዊ ዝኾነ ክንደይ መንእሰያትናን ህዝብናን ዘህለቐ ዘይምልከተና ኲናት ሳዕቤን ናቱ እዩ ማለት እዩ። እምበር ሽዑ እቲ ዝነበረ ህዝባዊ ምንቅስቃስ ይኣክል ከምቲ ዝድለ ገስጊሱ ነይሩ እንተዝኸውን እቲ ብቲ ስርዓት ተፀጊዑ ዝነበረ ኤርትራዊ ነቲ ምንቅስቃስ ምስዓቡ ምተፀንበሮ ነይሩ። ኣብዚ ቀንዲ ተሓታቲ ብናተይ እምነት እቲ ፀለውቲ ኣካላት ዝበሃል እቲ ኤሊታት እዩ፣ ኣብ ዝሃለወ ይሃሉ ማለት እዩ። ሕጂ እውን እቲ ዝዓበየ ፀገም ኮይኑ ዘሎ ንዓይ ኣብኡ እዩ ዝብል እምነት እዩ ዘለኒ። ፖለቲካዊ ውድባት ስለምንታይ እየን ዋላ ዝተፈላለየ ሽም ይሃልወን ናይ ዝተፈላለየ ፅልዋን እምነትን መበገሲታት ይሃልወን ዋላ ብሃይማኖት ዝተወደባ ውድባት ሓንቲ ሃገር ኣላትና። ንምንታይ ሓደ ናይ ሓባር መሪሕነት ከነቕውም ዘይንኽእል? ንምንታይ ሓደ ሓባራዊ መሪሕነት፣ ሃገራዊ መሪሕነት ዘይህልወና? ስለምንታይ እቲ ኩሉ ህዝባዊ ምንቅስቃሳትን ናብቲ ፖለቲካዊ ውድባትን ዘሎ ኣብ ሓደ ፅላል ወይ መሪሕነት ክገብር ዘይክእል? ሕጂ ብተመሳሳሊ እቲ እምነት ናይ ህዝቢ ኣብተን ዝጠቕሰን ዘለኹ ዝተወደባ ኣካላት እውን ብኡ መጠን ተዳኺሙ እዩ። ስለዚ እቲ ህዝቢ እውን ድምፁ ዘስምዓሉ ሓደ ባይታ ክፍጠር ክኽእል ኣለዎ። ኣብዚኣ እስማዓል ደጋጊሙ ዝጠቕሳ እዩ። ካልኦት እውን እቲ ዜጋ ናይ ብሓቂ ድምፁ ዘስምዓሉ ባይታ ከዓ ክፍጠር ክኽእል ኣለዎ። ሓደ ኣልያንስ ክህሉ ኣለዎ፣ ንኩሉ ዘሳትፍ ማለት እዩ፣ ሃገራዊ ተኣሽሙ። እዚ ሕጂ ንሕና ምናልባት ነቲ ስርዓት እዚ ንምውዳቕ ጥራይ ኢልና ንሓስብ ንኽእል ንኸውን ኢና፣ ግን ዋላ ኺኑ ንመጻኢት ኤርትራ እውን ዘገልግለና ስለ ዝኾነ፣ እዚ ከምዚ ዓይነት ንኩሉ ዘሳትፍ ተኣሽሙ ኣብኡ ገጽና ክንጸቅጥ እዩ ዝግባኣና ማለት። ስለዚ እዚ መን እዩ ተሓታቲ ዝብል ኩሉ ግዜ እቲ ንቑሕ ኣካል እዩ ዝበሃል ናይቲ ሕብረተሰብ፣ እቲ ጸላዊ ኣካል ናይቲ ሕብረተሰብ እሱ እዩ ቀንዲ ተሓታቲ። ህዝቢ እንድሕር መሪሕካዮ ይስዕበካ እዩ። ግን ህዝቢ ከመይ ኢሉ እዩ ዝስዕበካ? ኣብቲ ድሑር ማለት ዘይማዕበለ ሕብረተሰባት እንተኮይኑ ቀንዲ እቲ ህዝቢ ዝስዕቦ እቲ ናተይ ዝብሎ ኣካል እዩ ማለት እዩ። መራሒ ሃይማኖቱ ክኸውን ይኽእል፣ መራሒ ቀቢልኡ ክኸውን ይኽእል፣ ወዲ ኣውራጅኡ ክኸውን ይኽእል፣ ወዘተ ወዘተ። ሕጂ እቶም መራሕቲ ናይዚ ክጠቕሶ ዝጸናሕኩ እየ ዝብሉ ኣካላት እንተ ደኣ ከቀራርብዎ ዘይሰሪሖም፣ ኣብ ክንድኡ ብኣንጻሩ ነናቶም እዚ ድኳናት ሰሪሖም ከም ናቶም ረብሓ መገልገሊ ዝጥቀምሉ ኮይኖም፣ ናይ ብሓቂ ገበን እዩ ዝብል እምነት ኣለኒ። እዚ ሓደ ካብቲ ዓቢ ከስርሓና ዘይክእል ዘሎ ጸገማት እዩ ዝብል እምነት ዘለኒ። ሓቢርና ንኸይንሰርሕ ኣብታ ቀንዲ ርእስትና እንድየ ዝመጽእ ዘለኹ። እዚ ሓደ ካብቲ ቀንዲ ሽግርና እዩ ማለት እዩ። ስለዚ ኣብዚ ህዝቢ ክነቅሕ ኣለዎ። እቶም ዕንቅፋት ዝኾኑ ዘለዉ ኣካላት ከለልዮም ኣለዎ፣ ክቃለሶም ኣለዎ። ሓቢርካ ምስራሕ ካብዚ ዘለናዮ ኩነታት ኣውፂኡ ኣብ ዝሓሸ ንቡር መጻኢ ኣብ ሃገርና ዘብፅሓና ምዃኑ ፈሊጡ ዓገብ ክበሃል ዝኽእሉ እንተኮይኖም ዓገብ ክብሎም ክኽእል ኣለዎ። ክሰዓቡ ንቅድሚት ክመፁ ዝግብኦም ናይ ብሓቂ ንስምርቲ ሃገር ዝደፍኡ እንተኮይኖም ከዓ ንቅድሚት ከምፅኦም ክኽእል ኣለዎ። እዚ እቲ ናተይ ክቦ ዝኽእል ርእይቶ ካብዚ ኩሉ ክንብሎ ዝፀናሕና ማለት እዩ። Thank you. Thank you, John. Thank you, John. Thank you, thank you, thank you. ናይ መወዳእታ ተስፋይ ኢድካ ሓፍ ኣቢልካ ኣለኻ መስለኒ። እወ፣ ኢደ ሓፍ ኣቢለ ግን ዮሃንስ ኩለን ወሲዱለይ። ግን ፅቡቅ። ኖ፣ ኖ፣ ደሓን፣ ስለምንታይ መስለካ፣ ኩልኻ እቲ ኣብ ሓደ ምህላውካ፣ እሱ እቲ ተሓታትነት። ግን ኣነ እንታይ ክብል ዘሊ ሕጂ፣ መን እዩ ተሓታቲ ንዝብል ዶክተር ገብረ ሃዲሙ ክምልስ ኣይደለየን። ከምቲ ተስፋ። ሓንሳብ ንዓ፣ ሓንሳብ ገብረ ይሃድምን እዩ። ከምዚ ዝበሃል ነገር የለን። ኖ፣ ኖ፣ ቀጽል፣ ቀጽል ተስፋ፣ ቀጽል። ሕጂ ሃዲምካ ኢኻ። ምኽንያት ስለምንታይ መስለካ፣ ዝፀሓፍክዎ ቅድሚ ሕጂ ተዛረብክዎ ርእየ ኢልካኒ። ኣነ ከማን ከምኡ ክብለካ ክእል እየ። እዚ not correct፣ ትኽክል ኣይኮነን እቲ ዝበልካዮ መልሲ። እዚ ስምዓኒ በጃኻ። ሕጂ መን እዩ ተሓታቲ ንዝብል ሕቶ፣ ኣነ ኣብ ቦታኻ ተዝኸውን መን እዩ ተሓታቲ? መሪሕነት ይብል። ስለምንታይ መሪሕነት? ሃገራት ብመራሕተን ይፈርሳ፣ ውድባት ከዓ ብመራሕተን ይዓንዋ። ዘይቁርያት መራሕቲ ናይ ጀብሃ፣ ናይ ሻዕብያን ናይ ህዝባዊ ግንባርን ንክልቲኦም ኣፍሪሶሞ፣ ተጎዲኡ። እዚ ሓደ ንፁር። ካልእ እቲ ካብ ኣብዚ ናይ ቅድም እንድየ ዝብል ዘሎ ሕጂ፣ ኣብዚ ናይዚ ሕጂ ዘሎ እንድሕር ኮይኑ ከዓ እተን መራሕቲ ናይ ውድባት ዘለዉ ብዓቕሞም ምስ ህሉው ኩነታት እንታይ ክንገብር ኣለና? ሓላፍነት መሪሕነት ዝወሃብ እኮ ነቲ ዝተዋህቦ ሓላፍነት ከማእክል ጥራሕ ዘይኮነስ ምስ ካልኦት ከመይ ገይሩ ክሰርሕ ክኽእል፣ ምስ ውድብ እከለ ወይ ምስ ምንቅስቃስ እከለ ርክባት ኣካይድና፣ እዝን እዝን ተሰማሚዕና ብሓደ ክንከይድ መፂና ኣለና ክብል እዩ ዘለዎ። ከምኡ እንተኢሉ ከዓ ዝቃወሞ ኣካል ተልዩ ዝቃወም ክህሉ ይኽእል እዩ። ንሓድነት ንጥምረት ግን ዝቃወሙ የለን። ንምሳሌ ድሓን ስለምንታይ ሃይለ ስላሴ ስለምንታይ መንግስቱ ንብል ነርና? እቶም ርእሲ ንሳቶም ስለ ዝኾኑ ስርዓታቶም ከዓ ትብል ማለት እዩ። ኣብቲ ናይ ውድባት ተኮይኑ ከዓ ከምኡ ተምፅእ ማለት እዩ። ስለዚ እዚ እየ ክብል ደልየ። ካልእ እቲ ኣብዚ ሕጂ ናይዚ ሕጂ ህሉ ኩነታት ካብተን ውድባት መሪሕነት ናይተን ውድባት ይሕተቱ። እቲ ካብ ውድባት ሱቕ ዝበለ ድሕር ኮይኑ ከዓ ከምዚ ክጥቀስ ፀንሐ እቶም ኤሊት ዝበሃሉ እቶም ፀለውቲ ዝበሃሉ ከስምዑ ዝኽእሉ ሰባት ከዓኒ ነቲ ዘሎ ኩነታት ንስዓቦ እዚ ምንቅስቃሳት እዚ እዝን እዝን ኢሉ ትንተናታት ሂቦም ፀለውቲ እቲ ኤሊት ዝበሃል እቲ ፀላዊ ኣካል ዝበሃል እዩ። መራሕቲ ሃይማኖት ድሕር ኮይኖም ሰዓብቲ ኣለዎም፣ ጥርኑፋት እዮም። ካልኦት ግን ካብ ዝወፃእ ዝኾነ ግን ናይ ምንቅስቃሳት ናይ ፍልጠት ዘለዎም ሰባት ግን ነዚ እዮም ዝብሉ። ስለዚ ኣነ ነዚ ክብል ነዊሕኩም ኣሎ። ብርግፅ ዳዊት የቐንየላ ብጣዕሚ ዝኾነ እቲ ገዛና ስኒትና ነዚ ምግባር ነዚ ምስራሕ ዓብ ነገር ዓብ ስራሕ እዩ። ኣብ ነንሕድሕድና ኢና ኣብዛ ስኒትና ኣለና እንበሃል እኳ ርእይዎ ሕጂ ስኒትና ብሽም ስኒትና ደኣ ብሓደ መሪሕነትን ብሓደ ምንቅስቃስን ዘይንኸይድ መዛተይ ባይታ ይኹን እምበር መዛተይ ኮ ኣብ ኩሉ ኣብ ርጉእ ኩነታትን ብናይ ኩነታት ናይ ኤርትራ ማለት እየ እምበር ዘዘለናይ ሃገራት ኮ ርጉኣት ሃገራት እዩ ዘለዎ። ብዛዕባ ኤርትራን ኩነታት ኤርትራን ክበሃል እንድሕር ኮይኑ ኩሉ ገዲፍና እንታይ ንግበር ሎሚ? ኣብ ኤርትራ ዕንወትን ጥፍኣትን ይግበር ኣሎ። ተወዲብካ ፅባሕ ሰላማዊ ሰልፊ ንግበር ወይ ፔቲሽናት ንኣክብ ወይ ናይ ገንዘብ ውፅኢት ይድለ ኣሎ እሞ እዚ ፕሮጀክት ንግበር ክንብል ዝግባእና ስኒትና ክንደይ ሰባት ኣለና ኣብዚ? ክንደይ ዝኾነ ዓቕምታት ኣሎ ኣብዚ? ሕጂ ስኒትና ዳት ኔትወርክ እውን እንድሕር ኮይኑ ከም ምንቅስቃስ ከም ኣዳራሽ ሒዝዎ ዘሎ ሓይሊ ቀሊል ኣይኮነን። ንዓይ ባይቶ መንግስቲ የብሎ ዝኽእል ግን ንሱ ዶ ንገብር ኣለና ዝብል ሕቶ ግን ኖ በንፃሩ ኣብ ምቁዮቓት ኣሎ። ሓንቲ ክውድኣ ኣብዚ ኩናት ናይ ኣግፊሐዮ ምሽ ኣብዚ ዝሓለፈ ኩነታት ሲ ብዛዕባ ናይ ህዝብን ናይ ሃገርን ምስ ጎረባብትና ዘለና ክንዘራረብ ኣብ ምግምማዕ ኢና ኣቲና ንሕና። ህዝብና ግን እንታይ ይጠፍእ ኣሎ፣ ኩነታት ሃገርናን ህዝብና ግን እንታይ ይኸውን ኣሎ ግን ስጉምቲ ፕሮጀክት ክንገብር ከማን ኣይተኻእለን። እዚ ከም ዝኾነ ኮይኑ ደሓን የቐንየለይ እቲ ሓሳባት ተወዲኡ የቐንየለ። ዳዊት ብዙሕ ድኻም ከም ዘሎ ግን እቲ ቃልሲ ከምኡ እዩ፣ እቲ ጉዕዞ ከምኡ እዩ። እቲ ዘሕዝን ክንደይ ሰባት ተሪፍና ኣለና? 50ን ገለን ነይሩ ኣብ 13 ተሪፍና ማለት እዩ። ልሙድ ኮይኑ ግን እቲ ጎስጓሳትን ሓደ ከዓ ከም ፕሮጀክት ክውሰደሉ ዘለዎ ንህሉ ኩነታትን ሃገርን እንታይ ክንገብር ኣለና ዝብል ሓደ ምካትዕን ምዝታይን ጥራሕ ኣይኮነን። ክስገር ዘለዎ ነገር ግን ክስገር ክኽእል ኣለዎ። እዚኣ ክብል የለ የቐንየለይ። ደሓን ደሩ። ዶክተር ገብረ ያ ክእረም ዝግብኦ ነገር ኣሎ ዳዊት። 2 ደቂቃ። ያ መጀመርያ ነገር ተስፋይ ገብረ እኳ ኣይሃድምን እዩ ሓውፅኒ። ስምዓኒ ሶሪ ሶሪ ስምዓኒ ና ስምዓኒ ሓንቲ ኣይሃድምን እየ። መጀመርያ ነገር እቲ ፅሑፍ ዝበልኩኻ ውድባት እንታይ ኢለን 2018 ኢሳያስ ከምዚ ምስ ገበረ ምስ በልካ እየ ኒህልካ እንታይ ንብል ነርና ሲ ፅሑፋት ነንብብ ዝበልኩኻ ማለት እዩ። ተንብብ ትኽእል ሰብ ኢኻ ከዓ ያዳ ዲቴይል ዝኾነ እንድሕር ደሊኻ ብዛዕባኡ ክትፈልጥ ደሊኻ ማለት እዩ። እቲ ትብሎ ዘለኻ መን ተሓታቲ ከዓ ቀደም መሊሰ እየ። ሎም ዘይኮነሲ ብዙሕ ግዜ ነብሲ ወከፍና ተሓታቲ ነብስና ንሕተት ተሓተትቲ ኢና። መራሕቲ ጥራይ ኣይኮነን ሕጂ መራሕቲ ከምኡ ዘይገበሩ ንብል፣ ንሕና ተመራሕቲ ንባዕላህና እውን ክንምራሕ ድልዋት ዲና? ስለዚ ካብ ነብስና ንጀምር፣ ነብስና ንሕተት፣ ተሓተትቲ ኢና። ምክንያቱ መራሒ ብዘይ ተመራሕቲ ኣይፍለን እዩ፣ ኣይፍንጨልን እዩ። ስለዚ ኣብ ምፍንጫል ውድባት እንታይ ተራና ንሕና? ውድባት ስኢለን መራሒ ስኢለ ከሰስነን ኣይኽእልን እዩ። ነብሲ ከፍና ካብ ውድባት ወፃእ ዘለና ስለምንታይ ኢና ካብ ውድባት ወፃእ ዘለና? እንድሕር ውዳቤ የድሊ እንድሕር ተባሂሉ። ስለዚ ሕጅስ እሞ በቃ እዞም መራሕቲ ስለ ዘይነፍዑ ኢና ዘይተወደብና ዘይንቃለስ ዘለና እንዳበልካ ንዝተወሰኑ ሰባት ወይ ከዓ ንተወሰኑ ተኣሽሙ ኢድካ ምምጥዋጥ መልሲ ክኸውን ኣይኽእልን እዩ። That's not a solution። ነብሲ ወከፍና እንታይ ንገብር ኣለና? ክንገብሮ ዝግባኣና ንገብር ኣለና ዶ ኢልና ንፈትሽ። መልስኻ እወ ክገብሮ ዝግባኣኒ ንገብር ኣለኹ ክትብል ትኽእል ኢኻ ኮነ። ግን ነብስና ምፍታሽ ካብኡ ኢና ክንጅምር ዘለና። ሓላፍነት ከዓ ክንወስድ ኣለና። ኦነስት ክንከውን ኣለና። ቅንዕና ክህልወና ኣለዎ። ዊዝደም ክህልወና ኣለዎ። ስለዚ እዚ ጉዳይ እዚ ናይ ሓደ ሰብ፣ ናይ ክልተ ሰብ፣ ናይ ውልቀ ሰብ ወይ ናይ ዝተወሰኑ ሰባት ኣይኮነን። ናይ ህዝቢ ሕቶ እዩ። ህዝቢ ከዓኒ ፀገሙ ንክፈትሕ በብዝኽእለቱ፣ በብዓቕሙ፣ በብኩነታቱ ክቃለስ ክኽእል ኣለዎ። እዚ ሕጂ መራሕቲ እዮም ቃልሲ ዝፈጥሩ ዘካይዱ ገለ ዝበሃል ታራ ናይ መሪሕነት ወይ ከዓ ናይ ምሁራት ክህሉ ይኽእል እዩ። ህዝቢ ግን ንክቃለስ ድልው እንድሕር ደኣ ዘይኮነ ከተቃልሰ ኣይትኽእልን ኢኻ። ሰውራ ኤርትራ እውን እንተኮይኑ ህዝቢ ኤርትራ ንክቃለስ ድልው ስለ ዝነበረ እዩ ተቃሊሱ ህዝቢ እምበር ውሕዳት በቃ ምሁራት ወይ ከዓኒ ኤሊትስ ስለ ደለይዎ እዩ ሰውራ ኤርትራ ተኸይዱ እንድሕር ኢልና ንኣምን እንድሕር ኮይና ኣብዚ ነንበይኑ ርድኢት ኣለና ማለት እዩ። ኣብዚ ሕጂ ዘለናዮ ኩነታት ከዓኒ ኣብዚ ደንበ ተቃውሞ ሕራይ ንምሳሌ ኣብዚ ንፍትሒ ዝግበር ቃልሲ ከኒንና እኳ ኢና። ኢንስ ኤንድ ኣውትስ ንፈልጦ ኢና ኖ። ስለዚ ሲ ሰብ ከምዚ ላዕቢ ክለዓል ከሎ ሆይ ኢሉ ይመፅእ፣ እንድሕር ዳ ቁሩብ ድሕር ኢላ ብኡ ገይሩ ዝጠፍእ። ስለዚ ኣበይ እዩ ዘሎ እቲ ተወፋይነት? ድሓር ነብስና ከዓኒ ንካልኦት መራሕቲ ንካልኦት ኢሊት ገርና ነብስና ከዓ ካብኡ ከዓ ነህድማ ማለት እዩ ኖ። ኩላህና መራሕቲ ኢና፣ ኩላህና ኢሊትስ ኢና፣ ኩላህና ከዓ ሰስራሕና እንድሕር ሰሪሕና ጥራያ እታ ክትርከብ ትኽእል ነገር ክትመፅእ ትኽእል ማለት እዩ። እምበር እንድሕር ደኣ ንሰባት በዓል ክስቶ እንዲዮም ክስቶ እዮም እንድሕር ደኣ ምባል እንድሕር ደኣ በፂሕና፣ እሳ ክትከይድ ፀኒሓ እሳ እያ ከዓ ትኸይድ ማለት እያ። እንታይ ዝበለ ሰበይ፣ ኣነ ሃካይ ንስኺ ዘዋሪት፣ ኣነ ዶ ሒዛ ነዊት፣ መስከረም ተተሓሒዝና ንመውት ዝበላ ከማይ እያ ትኸውን ማለት እያ። ስለዚ የቐንየለይ። Thank you. Okay. ዜማ ተሪፋትካ ዶክተር። ንስኻ ክትምላእ ኣለኻ። ፀጋይ፣ ኮንክሉዲንግ ሪማርክስ ተሊካ ገለ በለና ቅድሚ ምዕፃውና። ዓጊዝካ ካብ ሕጂ ምፅናሕካ ከዓ ነመስግን። Thank you, thank you. ከመስግን እየ እምበር ክሳብ ሕጂ 5 ሰዓት ኢና ጌርና ክንሕዞ ኣይኮናን፣ ግን ፅብቕቲ መዕፀዊት ገይሩ ኣሎ ገብረ። ኣነ እንታይ ገይረ እያ እሳ እያ እታ ቃልሲ እምበር ናብ ካልኦት እንድሕር ትድርብያ ኮንካ እሞ ኣነ ኩሉ ግዜ ምስ ኣዕሩኽተይ ክዛረብ ከለኹ ሲ ክላ እዘን ውድባት እንደ ዘይረብሓ ኮይነን እንድሕር ኢልኒ ሰብ እታ ሓንቲ መልሰይ እንታይ እያ? ውድብ ዘይትፈጥር እየ ዝብሎ። ንስኻ ውድብ ዘይትፈጥር ሕጂ ንስኻ ከይሰራሕካ ሲ ክስቶ ክስታይ ዘይገብራ እየን ዝኸውን ኣይኮነን። ስለዚ የቐንየለይ ስኒትና ኩልኹም እቶም ነዚ ፕሮግራም ዘዳለኹም ገለ ዝበሃል ኣለዎ ኢልኩም ምዕዳምኩም የመስግን። ፅቡቕ ምሸት ኣምሲና። I hope ኩሉ ግዜ ነዚ ነገራት እዚ ክነልዕሎ ኣለና እምበር እቶም ተወዲብና ንሃልኽ ዘለና ሓደ ሓደ ግዜ ፍራስትሬሽን ይመፀካ እዩ። እንታይ እዩ በይ እዩ ዘሎ ፀገም መብለካ እዩ። ምክንያቱ ደይ ኤንድ ናይት ትሰርሕ እሞ ሙቭ ገብር ኣይትርእዮን፣ ሓደ ሓደ ግዜ ንታሕቲ ይምለስ። ስለዚ እንታይ እቲ ፀገም ሲ ኣገዳሲ እዩ እየ ዝብል ኣነ። ምክንያቱ ኦብጀክቲቭሊ ክንሓስብ ተዘይክኢልና ከዓ ሰብ እናደለና ከለና እቲ ፍራስትሬሽን ከዓ እናወሰኸ እንድሕር ከይዱ ሰብ እናጎደለ መመሊሱ ይኸይድ እምበር መመሊሱ ኣይክመፅን እዩ ማለት እዩ። ስለዚ ፅቡቅ ምሸት ኣምሲና ብል። Thank you very much. Thank you, thank you. ፅቡቅ መዓልቲ ውዒልና፣ ፅቡቅ ምሸት ኣምሲና። ነቶም ኣብ ምዕራብ ዘለኹም፣ ኣብ ኤውሮጳ ዘለኹም ብፍላይ ኣነ ቃልስና ንቕድሚት ይኸይድ ኣሎ በሃላይ እየ። ሕጂ ካብ ዓፂድ ተበጊስና ኣለና ዳዊት። እወ፣ እወ፣ ኖ፣ ስምዓኒ፣ ስምዓኒ። ምክንያት ኣለኒ ከምኡ ክብል ከለኹ። ቅድሚ እዚ ናይ ይኣክል ምንቅስቃስ፣ ቅድሚ ናይ ይኣክል ምንቅስቃስ ሰብ ዓው ኢሉ ኣንፃር ስርዓት ክዛረብ፣ ኣንፃር ኢሳያስ ክዛረብ፣ ብጣዕሚ ኣሸጋሪ ከም ዝነበረ ኣይትረስዑ። ኣነ ከምዚ እቲ ስርዓት ኦምኒፖተንት ኣብ ኩሉ ቦታ ዘሎ ኩሉ ዝግበር ዝፈልጥ፣ ክሳብ ኣብ ቴሌፎን ክዛረቡ ክሰምዑና እዮም ኢሎም ዝጭነቑ ብዙሓት ሰባት ነይሮም። ሰብ ካብዚ ወፂኡ ዓው ኢሉ ክዛረብ ጀሚሩ። This is a big step forward። እዚኣ ተኣሽሙ ትግበርዋ ኣይተናእስዋ። ሓደ ካልኣይ ብፍላይ እቲ ናይ ኣክል ምንቅስቃስ ምስ ተሰአ ኣነ ዝነበረና ሓደ ተስፋ እንታይ እዩ? መራሕቲ ካብ ቃልሲ እዮም ዝውለዱ። ቤት ትምህርቲ ከድካ ትመሃሮ ነገር ኣይኮነን ወይ መፅሓፍ ኣንቢብካ ትበፅሖ ነገር ኣይኮነን። ብኣካል ክትሳተፍ ክትክእል ኣለካ ኣብቲ ቃልሲ። That's how you learn how to be a leader። ካልእ መምሃሪ ቦታ የለን። ስለዚ እቲ ሲቪክ ሙቭመንት ብኣክል ክብል ከለኹ ሲቪክ ሙቭመንት ኣብቲ ተቃውሞ ማለት እዩ ክዓቢ ክሰፍሕ ምስ ጀመረ ሓደ ካብቲ ተስፋይ መራሕቲ ክፍጠሩ እዮም ዝብል እምነት ነይረኒ። ስለዚ እተን ክልተ ነገራት እዚአን ሓዙ፣ ድምፅኻ ከተስምዕ ምጅማር ነፃ ኮንካ፣ ካልኣይ መራሕቲ ዝመሃሩሉ ሲቪክ ሙቭመንት እንዳዓበየ ምኻድ። ኣብዚኣ ካልኣይቲ ዲስኣፖይንትድ ኣይኮንኩን በሃላይ ኣነ። I see ናይ መፃኢ መራሕቲ። You just need to open our eyes። ከምዚ ነቲ ነገር ለውጢ ከየምፀአ ዝኸይድ ዘሎ ኮይኑ ክስማዓና የብሉን። There are leaders that are coming out። ነለልዮም፣ ንሓግዞም፣ ንደግፎም፣ ነተባብዓዮም። There is no other way። ካልእ ከምዚ ኣብራ ከዳብራ ኢልካ ብማጂክ ዝመፅእ ነገር የለን። ኣይኮነን? That's the only way። ስለዚ ኣነ ከምዚኣ ዝብለኩም ዘለኹ እየ። There are people that are emerging ክመርሑ ዝኽእሉ ፅባሕ ንግሆ ብሓሳብ ብግብሪ ምድጋፎም ኣይኮነን። ስለዚ እቲ ጉዳይ ንቕድሚት ገፁ ከይድ ከም ዘሎ ኣካታዒ ነገር ኣይኮነን። ዋላ እዚ ናይ ብርጌድ ንሓመዱ ምንቅስቃስ ኣብ ሓፂር ግዜ ንቕድሚት ደፊእና እዩ፣ ኣሰጊሙና እዩ። ኣቺቭ ዝገበርናዮ ብዙሕ ነገራት ኣሎ። ኣነ እወ ኣብቲ ንደልዮ ክንበፅሕ ግዜ ክወስድ እዩ። እወ ኢሳያስ ኣብ ቀርኒ ኣፍሪቃ ዝፈጥሮ ዝነበረ ህውከት ክዕወተሉ ስለ ዘይከኣለ ናብ ራሻ ናብ ቻይናን ከይዱ እንታይ እዩ ዝገብር ዘሎ? ዋላ ምእንቲ ነብሱ ከድሕን ናይ ዓለም ውግእ እንተተፈጥረ ከማን ኣይግድሶን እዩ። He doesn't care። ንራሻ let's go to war ይብሎም ነይሩ፣ ንቻይና let's go to war ይብሎም ነይሩ። ዋይ መድሓን ነብሱ ገይሩ ስለ ዝረኣያ። ኣነ ሕጂ ጥራሕ ተስፋ ከይቆረፅና ከይደኸምና ኢንቮልቭድ ኮይንና ምቕፃል። እዚኣ እንድሕር ክንገብር ክኢልና I think መወዳእታ ዘይብሉ ነገር የለን ኣብ ዓለም። ምናልባት ኢሳያስ he might think he is on the top and he might believe he is gonna stay on the top forever። ከምኡ ዝበሃል ነገር የለን። ክንደይ ኤምፓየርስ መፅአን ሓሸምሸም ኢለን ርኢናየን ኢና። ኣነ ዋላ እተን ብታሪክ ንፈልጠን ጥራሕ ዘይኮነ ኣብ ቅድሜና ናይ ሶቪየት ሕብረት ሓይሊ መን ከምዚ ኢሉ ክፋራሸ ክፅበየ ነይሩ። ስለዚ እቲ ነባሪ ናይ ብሓቂ እቲ ኣብ ታሪክ ንቕድሚት ክስጉም ድሕር ዘይብል ጥራሕ እዩ። እቲ ካልእ ኩሉ ተራፋይ እዩ። ስለዚ we are on the right course ኣብ ታሪክ ንፍትሒ ናይ ህዝብና፣ ንፍትሒ ናይ ንሰላምን ዲሞክራሲን ኣብ ሃገርና ክሳብ ተቓለስና we are on the right course። Eventually ታሪክ ምሳና እዩ፣ ክንዕወት ኢና። ግን እቲ ዘለና ፀጋታት ንርኣዮ። እወ መዓት ጋሕመጥመጥ መዓት ጋዕጋዕ ነገራት ኣሎ ዶ? እወ ኣሎ። ኣኾነ ግን part of ናይቲ ቃልሲ እዩ። ከምኡ እንተዘይነብር እኮ ቃልሲ ከማን ኣይመድለየና። ከምኡ ስለ ዝኾነ ኢና ኣብ ቃልሲ ዘለና። እዚ ኣክሰፕት ክንገብሮ ኣለና። እቲ ክንፈትሖ ንኽእል ክንፈትሖ ኢና፣ እቲ ክንፈትሖ ዘይንኽእል ከዓ ከመይ ነመሓድሮ መገዲ ንርከብ። ኩሉ ክንፈትሖ ንኽእል ኢና ማለት ኣይኮነን። ግን ከነመሓድሮ ንኽእል ዶ? እወ ንኽእል። ስለዚ እዚ እናገበርና እንድሕር ከድና ፅቡቅ እዩ። እታ ሓላፍነት ዝበልካያ ዶክተር ገብረ ግን ናይ ዓባይ መፅሓፍ ኣርእስቲ ኢኻ ኣልዒልካ በሃላይ እየ። ኣነ ንምንታይ እቲ ሓላፍነት ሲ ዋላ ነቶም ንገሊኦም ካብቶም ዝሓለፉ ቀደም ዝሓለፉ ኣቦታትና ንዕኦም ዝምልከት ሓላፍነታት እውን ኣሎ። ኣነ ዋላ እቶም ኣብ ቃልሲ ዝነበርና ኣቐዲምና ዝምልከተና ሓላፍነት ኣሎ ዶ? እወ ኣይኮነ ግን ሓደ ሓደ ግዜ ምስካም ዘይኮነሲ ንስኻ ንባዕልኻ ተማሂርካ ኢኻ። ሕጂ ኣብቲ ቃልሲ ክንኣቱ ከለና ሲ ከምዚ ኩሉ ንፈልጥ ዝነበርና እሞ ነቲ ኩሉ ሽግራት ናይ ምፍትሑ ዓቕምን ኣፍልጦን ዝነበረና ጌርና ክንዛረብ ኣይንኽእልን ኢና። እቲ ንኸዶ ነበርና መገዲ መዓት ሽግራት ዝሓዘለ ምንባሩ ዋላ ይርዳእና እንተነበረ እንታይ እቲ ኦልተርናቲቭ ንምርኣይ ግን ዓቕሚ ነይሩና ዶ ኣይነበረናን በሃላይ እየ። ሲምፕል ኣዝ ዛት። ዋላ እቶም ብደገ ተማሂሮም ዝመፁ ነበሩ ናብ ቃልሲ ኣዳፕት ክገብሩ እዮም ዝፍትኑ ነይሮም እምበሪ እዚ መገዲ እዚ ኣሎ በዚ ተኸድና እዩ ዝሓሸ ዝብል ድፍረት ከማን ኣይነበረን። ዳዊት ሽዑ ወዲ 30 ሕጂ ወዲ 60 ሲ ምዘኖ እሞ ንዕኡ እዚ ፈሊኻ ማለት ኣብቲ እዋን እሱ ዝነበረካ ፅቡቅ ኣለካ ክብለካ ደልየ። እወ ቀሊል ነገር ኣይኮነን። መወዳእታ I think መን እዮም ከምኡ ዝበሉ ረሲዐዮ። ኤዘር ኩርድስ ኮሚኒስትስ እዮም ወይ ደቂ ወይ ኦማን እዮም I think። ቃለሱ ነይሮም ምስ ተሳዕሩ ሲ I think ናይ ኢራን ናይ ቱርኪ ናይ ዒራቅ ሓይልታት እዮም ጨፋሊቖሞም። ደሓር እንታይ ይብሉ? ኩርዲ እዮም ሰብ ኩርዲ። ኩርድስ እዚኦም እወ ደሓር እንታይ ይብል እቲ poor Kurdish communists, history came to an end while they were halfway ይብል። ከዱ ከዱ ነይሮም ታሪክ ተወዲኣ ኣብ መንጎ ኢሎም ኣይኮነን። ኦቸላን ምስ ኣሰርዎ። ሕጂ ኸዓ I think we are on the right track። ጥራሕ እቲ ዘለና ኣድቫንቴጅ እቲ ዘለና ሪሶርስስ ብግቡእ ክንርድኦ ኣለና። ኣነ እንድሕር እዚ ተረዲእና እቲ ጉድለታትና ከዓ ከመይ ክንመልኦ ኣለና እንታይ ስሞ ክንገብር ንኽእል ኢና። ብዝተረፈ thank you ትዕግስቲ ገይርኩም ክሳብ ሕጂ ዝፀናሕኩም። መምህር ፀጋይ የቐንየልና። Thank you, thank you very much. ዳዊት እታ ሕቶ ግን ኣይትግፋዓያ። ኣነ እኳ ሕጂስ ኣብ ስተልሜት እንድሕር ኣለና ሲ ካብዚ ክንወፅእ እንድሕር ኮይና ሲ መን እዩ ዘውፅእ ናብ ዝብል ክኸይድ ንምንታይ ኣብዚ ኣለና ዝብል ሕቶ እምበር ናብ ታሪክ ትመለስ ኣይኮነትን። ዋላ ማለት ሲ ተኣሳሰር ዋላ ተሃለዋ። ስለዚ ታሪክ መምዘኒ እዩ ካሊእ እዩ። ነዚ ሕጂ ዘሎ ግን ኣዘ ፕሪንስፕል ሕጂ መሪሕነት ድዩ ተመራሒ ድዩ ዋላ ኩነት እዩ ኣየና እዩ። ስለዚ ኩሉ ናይ ኦርጋናይዜሽን ሕቶ ኣሎ፣ ናይ ሊደርሽፕ ሕቶ ኣሎ፣ እሞ ሕጂ ኣብዚ ሕጂ ናይቲ ምርጫ ናይ ኣገባብ ኣቃላልሳና ኣሎ። So many things ግን እሱ ሕጂ ኣብቲ ኩነት ዝኣቱ እንድዩ ግን ቲፒካሊ ከምዚ ኣውቶማቲክ ነገር ክንፈትሖ ንኽእል እዩ ዝብል እምነት የብለይን ኣነ። ሳምታይምስ ቃልሲ ከምዚ ለኒን እንታይ ይመስለካ? ለኒን ኮት ትገብርዎ ስለ ዝነበርኩም ኮት ተገበርክዎ ደሓን ይመስለኒ። ሕጂ እንታይ ይብል መስለካ? እቲ ቃልሲ ሲ it's a process of seeking and frustration ይብል። ትርዳእን ኣለኻ? You keep on seeking ግን frustration comes in። ንምንታይ ፌል ትገብር? But you keep on seeking። ከምኡ እንዳበልካ ትኸይድ። ትወድቕ ትትስእ ማለት እዩ ብቋንቋና እንድሕር ኮይኑ። ስለዚ ግን ብከምኡ ዘይኮነ ኣነ ዝርኢ ዘለኹ እንታይ እዩ ሓላፍነት ኣሳይን ምግባር ወይ ከዓ ገለ ዘይኮነ ሲ ነብስና ክንፈልጥ ብከምኡ ደረጃ ርኢና ረፍለክት እንድሕር ደኣ ጌርና ሜይቢ ሓደ እዩ ተሓታቲ ማለት ኣይኮነን። ነብሲ ወከፍ ግን ንካልእ እንድሕር ደኣ ንምሳሌ ሓላፍነት ክሰክም ደሊ እንድሕር ኣሎ ኮይኑ እዚ ብግቡእ ፈቲሹ እሱ እውን ሓላፍነት ከም ዘለዎ ክርዳእ ይኽእል እዩ። እቲ ሓደ እውን ከምኡ ማለት እዩ። ስለዚ ሕጂ ብከምኡ መልክዕ እምበር ዶክተር፣ ሓላፍነት ኣሳይን ምግባር ኣይኮነን። ንህዝቢ ሓላፍነት ከነሰክም ኣይንኽእልን ዶክተር። ዓንደ ብርሃን፣ I'm sorry to say that፣ ንስኻ ንዓኻ እኮ እየ ዝብለካ ዘለኹ። ንስኻ as an individual, as an Eritrean, you have responsibility. ኣይተሓዝለይ፣ ኣነ ሚት ገይረኩም። መጀመርያ ብወግዒ ክንዓፂ እሞ ደሓር ዕላል ተሊና ታእሹ፣ ምክንያቱ ብኦንላይን ክከታተሉና እውን ስለ ዘሎ ብዙሓት። I think ነዚኣ ንዕፀዋ እሞ ዳዊት ኣንሚት ገብረካ እያ እሞ ደምድመልና። ኣንሚት ግበራ። ኣንሚት ግበራ ባዕልኻ ዳዊት። ግርም። ፎርማሊ ወዲእና ኢና። ኣነ ወዲእና ኣለና እየ ዝብል ዘለኹ። ፀጋይ ኮንክሉዲንግ ሪማርክስ ሂብና እዩ። ኣነ እውን መዕፀዊ ገይረ። ስለዚ thank you everyone። ኣይትፈለዩና ከዓ ኩሉ ግዜ በብቁሩብ በብቁሩብ እንዳዓበና እንተኸድና እዩ ፅቡቅ። እቲ ቀንዲ ዕላማና እዩ ከመይ ሓድሽ ርእይቶታት ደቨሎፕ ንገብር እዩ። ኣይኮነን ኣብቲ ኣረጊት ርእይቶታት ክንመላለስ ኣይኮነን። ፊል ፍሪ፣ እቲ ናይ ዲስካቨሪ ስፒሪት ናትና ኣንሊሽ ንግበሮ። ማለት መርገፂ ምውሳድ ቀሊል እዩ ኣብ ቃልሲ። ማለት ዝተፈላለዩ ሸነኻት ይህልዉ፣ ንሓዲኦም መሪፅካ ምስኡ ተፀጊዕካ ትኸይድ። ደድልየና ዘሎ ግን ነቲ ዝተፈላለየ ርእይቶታት ከመይ ኣብ ሓደ ክነምፅኦ ንኽእል፣ ከመይ ብሓደ ኮይኑ ክቃለስ ይኽእል። Not necessarily ርእይቶታቶም ክቕይሩ ኣለዎም ማለት ኣይኮነን፣ ግን ምስቲ ኩሉ ዝህልዎም ፍልልያት ከመይ ይቀራረቡ፣ ከመይ ብሓባር ኮይኖም ይቃለሱ። The art of politics ከዓ ኣብኡ እዩ። It could be a science, but at the end it's an art. ድሕር ዝተፈላለየ ሓይልታት ብሓባር ከም ዝቃለስ ክትገብሮ ዘይኽእልካ as a politician you are a failure. So how do we move to that direction? ብፍላይ እቶም ናይ ምምሃር ዓቕምታት ዘለኩም ሰባት ኣብዚ ትፃወትዎ ዓቢ ግደታት ኣሎ በሃላይ እየ። ኣነ ነብሰይ ካብ ሓላፍነት ምውፃእ ኣይኮነትን እዚኣ ገብረ። ኣሚኒት ግን ኩላትና ብኡ መንፈስ እንድሕር ክንከይድ ክኢልና I think we are on the right direction። ኣሎ ብዙሕ ተስፋ ዝህብ ምዕብልናታት፣ ጥራሕ ደንብቦ ይድስእን ዘሎ በሃላይ እየ ኣነ። ብፍላይ እቶም ዝቕልቀሉ ዘለዉ መራሕቲ ከነለልዮም ከነተባብዖም ናይ ብሓቂ ኣገዳሲ እዩ። ስለዚ በዚኣ ኣነ ክሰናበተኩም እየ። ጆን፣ thank you, thank you all። መፅእ ዘሎ ቀዳም ካልእ ፕሮግራም ሒዝና ክሳብ ንመፅእ ደሓን ቀኒ። Yeah, thank you። መርሓባ፣ መርሓባ። Thank you። ተኸታተልቲ የቐኒልና። Thank you መምህር ፀጋይ። ብጣዕሚ መበራበሪ ኣርእስቲ ሒዝካ መፂኻ። ከምኡ እውን ክቡራት ተኸታተልቲ ኣብ ዝቕፅል ቀዳምን ድሕሪኡን ኣገደስቲ ኣርእስታት ኣለና። ክትሳተፉ ኣቐዲምና ንዕድም። ስለ ዝተኸታተልኩም ሎሚ ምሸት የቐንየልና። ነዚ ቪድዮ እዚ ድማ ምስ ኩሎም ኣዕሩኽኩም ሼር ክትገብርዎ እናተላበና ክንፋነወኩም ኢና። እቲ ላይቭ ስትሪም ጠጠው ከነብሎ ኢና ሕጂ። ኣብ ውሽጢ ገዛ ንዘለኹም ግን ክትፀንሑ እንተደሊኹም you will be free።